ክቡር ህዝቢ ኤርትራ፣ እዚ ናይ ኤርትራ ንጋባእ ፈነወ ሬድዮ እዩ። መደባቱ ናትካ ናይቲ ዝሓድግ እምበር ዘይርስዕ ዘይሕለል ተቓላሳይ ጅግና ህዝቢ ድምፂ ምቅላሕ ይኸውን። ሬድዮ ንጋባእ ብ94.9 FM ለንደን ኦንታርዮ ካናዳ ካብ ዝርከብ ሬድዮ ዌስተርን ኣብ ሰሙን ሓደ መዓልቲ ሰንበት ብኣቆጻጽራ ለንደን ኦንታርዮ ካብ ሰዓት 7 ክሳብ ሰዓት 8 ፈረቓን ቅድሚ ቀትሪ ንሓደ ሰዓትን ፈረቓን ይፍኖ። ኣሰናዲኡ ዘቐርበልኩም ዘርኡ ገብረ የሱስ። ክቡራት ተኸታተልትና፣ ናይ ሎሚ ወግዕና ከምቲ ኣቐዲሙ ተመልኪቱ ዘሎ ናይ መንነት ፖለቲካ ወይ ከዓ ኣይደንቲቲ ፖለቲክስ ዝብል እዩ። ነዚ ስፊሖም ክገልጹልና ቀሪበልኩም ዘለኹ ኣሕዋት ብቐዳምነት ዶክተር ሳላሕ ኢብራሂም ጅምዕ ካብ ኣውስትሬልያ፣ ካልኣይ ኣቶ ክብረ ኣብ ተስፉ፣ ሳልሳይ ኣቶ ኪዳነ ሓጎስ እዮም። ክቡራት ኣሕዋት፣ ናባኻትኩም ክምለስ። ዶክተር ሳላሕ ብቐዳምነት፣ እዚ ስፍሕ ዝበለ ወግዕ ዝሓትት ኣርእስቲ እዩ። ስለ ዝኾነ ኣቐዲምና ብዛዕባ ፖለቲካዊ መንነት እንተዳህሰስና ዝሐሸ ስለ ዝኾነ፣ እንታይ ማለት ምዃኑ ፖለቲካዊ መንነት ኦር ኣይደንቲቲ ፖለቲክስ፣ እንታይ ማለት ምዃኑ ዶ ንህዝብና ክትገልጸልና ትኽእል? መርሓባ፣ መርሓባ መምህር። ሰላም፣ ሰላም፣ ንኩልኹም ከመይ ኣለኹም? እዎ፣ ከምቲ ዝበልካዮ እዚ ዓቢ ርእስቲ እዩ። ኮምፕሌክስ እውን ዝኾነ ኣርእስቲ እዩ ማለት እዩ። ሕጂ መሰረታዊ ሕቶታት ኣለዉ፣ ክንምልስ ኣለና። መታን እቲ ርእስቲ ሒዝናዮ ዘለና ኣይደንቲቲ ፖለቲክስ ኢን ፖስት ኢንዲፐንደንስ ኤሪትሪያ እንድዩ ዝብል ዘሎ። እወ። መታን፣ እቲ ንሕና ንገጥሞ ዘለና ሽግራት፣ ኣብ ኤርትራ፣ ንኽንርዳእ ናይ ካልኦት ተመክሮ ክነምፅእ ኣለና ማለት እዩ። ስለዚ ከምቲ ዝበልካዮ ብከምዚ ብዴፊኒሽን ክንጅምር ኢና ማለት እዩ። ሕጂ ብእንግሊዝኛ ዝተጻሕፈ ዴፊኒሽን ኣሎ። ድሕሪ እውን እሰይ ሓቢልና ብትግርኛ ክንገልጾ ማለት እዩ። እቲ ዴፊኒሽን እንታይ ዝብል፣ "Identity politics is a tendency for people of a particular religion, race, social background, et cetera, to form exclusive political alliances, moving away from traditional broad-based party politics." ከምኡ ብል ብእንግሊሽ። እወ። ሕጂ እንታይ ማለት እዩ? ኣካል ናይ ሕብረተሰብ ወይ ድማ፣ ኣካላት ናይ ሕብረተሰብ፣ ካብቲ ልሙድ ዝኾነ ሰፊሕ ፖለቲካዊ ፓርቲ ካብኡ ርሒቖም ናይ ናቶም ፍሉይ ዝኾነ ግሩፕ ይገብሩ ማለት እዮም። እሱ ድማ፣ ኣብ እንታይ ዝተመርኮሰ ክኸውን ክእል? ኣብ ሃይማኖት፣ ወይ ድማ ቀቢላ፣ ወይ ድማ ቋንቋ፣ ካልቸር፣ and so forth። ሕጂ፣ እንታይ ማለት እዩ እዚ? ንሶም ንበይኖም ይፍለዩ ካብቲ ካሊእ ኣካላት ናይቲ ሕብረተሰብ ብዝተኻእለ መጠን፣ ናቶም ዕላማታት ኣለዎም፣ ይውስንዎ ነቲ ዕላማ ናቶም ይሰርሑ ማለት እዩ። ሕጂ፣ ንምንታይ እዩ እቲ ምኽንያት ናቱ ክንርዳእ ኣለና ማለት እዩ። ምኽንያቱ ሕጂ ኣብዚ ንነብሮ ዘለና ግዜ ሓንሳብ እስኪ ኣይደንቲቲ ዶክተር፣ ፖለቲክስ ዶክተር፣ እወ። ሰምዓኒ ኣለኻ? እወ፣ ነዞም፣ በዓል ኪዳን ክኣትዉ ይደልዩ ስለ ዘለዉ ከእትዎም። እወ። ኦኬ፣ ኦኬ፣ እወ። ኦኬ። ሃሎ። ሃሎ፣ ዋ፣ ደንጉና ዲና? ቁሩብ ደንጉኹም፣ ግን ኣርኪብኩምሉ ኢኹም፣ ዝኸደ የለን። ኦኬ። ኦኬ። ኦኬ፣ ዶክተር ሰላሕ ኣብ ገለጻ ኣሎ፣ ክቕጽል እዩ። ኦኬ። እወ፣ እወ፣ ሰላም፣ ሰላም። እወ፣ ሕጂ እታ፣ ብናይ ከምቲ ዝበልናዮ ገለ መሰረታዊ ሕቶታት ዝኾነ ኣብ ኣይደንቲቲ ፖለቲክስ ንዕኡ መጀመርታ መልሲ ክንህብ ኢና ኢልና። መምህር እውን ሓቲቱ እንታይ ማለት እዩ ኣይደንቲቲ ፖለቲክስ ዝብል ብኣይና ጀሚርና ማለት እዩ። ሕጂ እቲ ዴፊኒሽን ብእንግሊዘኛ ኣንቢበዮ ነይረ ንሰማዕትና። እንታይ ዝበልናያ፣ ሶሻል ግሩፕ ንበይኖም ይፍለዩ ካብቲ ልሙድ ዝኾነ ትራዲሽናል ፓርቲ ፖለቲክስ፣ ናቶም ዕላማ ኣለዎም። ነቲ ዕላማ ናቶም ድማ ይሰርሑ። ሕጂ ንሶም ኤክስክሉሲቭሊ ብናቶም ግሩፕ እዮም ዝሓስቡ ብዝያዳ። ሕጂ እንታይ እዩ እቲ ምኽንያት ናቱ ክንሓትት ኣለና ማለት እዩ። ምኽንያቱ ሕጂ ብዚ ንነብሮ ዘለና ግዜ ናይ መንነት ፖለቲካ ኮመን ኮይኑ ኣሎ። ኣብ ዝኸድካዮ ዓዲ ኣሎ። ኣብ ገሊኣቱ ሌጂቲመት እዩ ማለት እዩ። ምኽንያቱ እቶም ኣይደንቲቲ ፖለቲካ ዝስረዑ they feel they have been discriminated, excluded, marginalized፣ ከምኡ ስምዒት ስለ ዘለዎም ወይ ድማ ከምኡ ስለ they experience this discrimination። ስለዚ እንታይ ገብሩ? ንበይኖም ይፍለዩ። ኦኬ፣ ንሕና ከምዚ we have been targeted፣ ስለዚ ክንውደብ ኣለና ምእንቲ ናትና መሰል ክንቃለስ ይብሉ። ገሊኦም ድማ ፎር ዶሚኔሽን ኢሎም ዝገብርዎ ኣለዉ። ሓይሊ ክገብሩ፣ ድሕሪኡ ድማ እንታይ ሽሙ ነቶም ካልኦት ክዕብልሉ ማለት እዩ። Which is, this is bad፣ ያኒ። ሕጂ ንኣብነት ከምኡ ብዙሕ ኤግዛምፕል ኣሎ። ኣብ እዚ ሕጂ ንሪኦ ዘለና ዋይት ሱፕረማሲ፣ it's an identity politics። ንሶም ብዙሕ ምኽንያት የብሎምን መታን ብሓንሳእ ክኾኑ፣ ላኑ ዲስክሪሚኔት ዝገበሮም ሰብ የለን ወይ ግሩፕ የለን። ስለዚ እዚ ንዶሚኔሽን ኢሎም ዝተበገሱ ማለት እዮም። So this cannot be justified, and it's bad ማለት እዩ። ከምኡውን እዚ ናይ እንታይ ኢኻ ትብሎም፣ ኣብ ኢንድያ ፎር ኤግዛምፕል ሂንዱ ናሽናሊዝም፣ እሶም እውን ነቶም ካልኦት ማይኖሪቲ ግሩፕስ ንዖም ክፀቕጡ ኢሎም ዝገብርዎ ማለት እዩ። ስለዚ እቲ ምኽንያት ናቱ ቁኑዕ ክኸውን ይኽእል ወይ ድማ ዘይቁኑዕ ክኸውን ይኽእል ማለት እዩ። ሕጂ ንኣብነት ኤግዛምፕልስ ክንህብ እንድሕር ኮይንና፣ ከምዚ ናይ ኣቦሪጂናል ኣክቲቪዝም፣ እቶም ኣቦሪጂንስ ኣብ ዝኸድካዮ ቦታ ተወፂዖም እዮም። ንሶም ሕጂ ናቶም ግሩፕ ይፈጥሩ፣ ካልኦት እውን ይሕግዝዎም፣ በቲ ናቶም እንታይ ሽሙ ዝኣምኑ፣ በቲ ናቶም ኮዝ ዝኣምኑ ይሕግዝዎም ዶ? እዚ ተጠርኒፎም፣ ምኽንያቱ ምእንቲ መሰልናቶም፣ ምእንቲ መሰላቶም ማለት እዩ። ከምኡውን ሕጂ ከምዚ ክላይመት ኣክቲቪዝም፣ it's a kind of identity politics እንድሕር ሓሲብካዮ። Now it's a global movement። እሶም እንታይ ኣለዎም? ዕላማ ኣለዎም። እቲ ዕላማ፣ እቲ ቀንዲ ዕላማ ድማ እቲ to combat climate change። እዚ ኣይደንቲቲ ፖለቲክስ እዩ። The civil rights movements ኣብ ኣሜሪካ in the early 60s፣ እሱ ኣይደንቲቲ ፖለቲክስ እዩ። ፌሚኒዝም ኣይደንቲቲ ፖለቲክስ እዩ። Even the LGBT፣ እዚ ናይ ሌዝቢያን ገለ መለ፣ እሱ እውን ኣይደንቲቲ ፖለቲክስ ማለት እዩ። ሕጂ እዚ ኩሉ ኤግዛምፕልስ ነቲ ኣይደንቲቲ ፖለቲክስ እንታይ ማለት እዩ ዝብል ሕቶ ከብርሆ ይኽእል ማለት እዩ። ኩሎም ፍሉይ ግሩፕ እዮም፣ ኤክስክሉሲቭሊ ንናቶም መሰላት ዝሓስቡ ሰባት እዮም፣ ኦር ጉጅለታት እዮም ማለት እዩ። ካብቲ ብሮድ ፖለቲካል ፓርቲስ ካብኡ ቁሩብ ነፍሶም ኣልዮም ኣብ ናቶም ብዝያዳ ይትኩሩ። ሓንሳብ ንኻልኦት እውን ክገጥኡ ይሓስቡ፣ which we said is bad, like white supremacy። ግን ዝበዝሕ ግዜ እቶም ዝተወፅዑ ሰባት እዮም ንበይኖም ተፈልዮም ከምዚ ፀቕጢ ክገብሩ ኣብቶም ካልኦት፣ እቶም ካልኦት ዝውፅዕዎም ዘለዉ ኣብኦም ፀቕጢ መታን ክገብሩ፣ ከምኡ ድማ እቲ ድሓር እቲ መሰላቶም to regain their rights ማለት እዩ። ሕጂ እንታይ ክንብል ንደሊ ኣለና ማለት እዩ? እታ ኣገዳሲት ሕቶ፣ is identity politics effective? እሱ ይሰርሕ ድዩ? ነቶም ተወፂዖም ዘለዉ ወይ ድማ ንዝኾነ ምኽንያት ንበይኖም ተፈልዮም ንበይኖም ክሰርሑ እሶም፣ is it effective? እሱ ዝሓሸ መንገዲ ድዩ መታን እቲ መሰላቶም ክረኽቡ? ንሕና ብዙሕ ኤግዛምፕልስ ኣለና። ኣነ እታ መልሲ እንታይ እብል? It is not. It's not the effective way. ድሓር እውን ኣብቲ ናይ ኤርትራ ምስ መፀና ኣብቲ ካልኣይ ክፋል ክሕግዘና ማለት እዩ። ሕጂ ንኣብነት እዚ ናይ civil rights movements እቲ ምስ ጀመረ፣ it mainly was African American movement. ንሶም እውን እንታይ ምኽንያቱ equality in the law ብኡ ዝብል ተበግሶ እዮም ተበጊሶም። ምኽንያቱ they experienced, they suffered discrimination. ሕጂ ንሶም ተንቀሳቂሶም ማለት እዮም። ግን ንበይኖም ኣይነበሩን። ድሓር ካልኦት ካብቲ ሜይንስትሪም ሶሳይቲ እውን ጆይን ገይሮሞም። ምኽንያቱ በቲ ናቶም ምንቅስቃስ ዝኣምኑ። እወ። እወ፣ ትሰምዓኒ ኣለኻ ምሽ ክዳ መምህር? እወ፣ እወ። እወ፣ ስለዚ እቲ ናይ ሲቪል ራይትስ ሙቭመንት ንበይኑ በቶም ኣፍሪካን ኣሜሪካንስ ጥራሕ ነይሩ እንተዝኸውን ምናልባት መይተዓወተን ነይሩ። ስለዚ ንስኻ ወለው ከምዚ ማይኖሪቲ ግሩፕ ተወፂዕካ ንበይንኻስ ክትፍለ ኣይሕግዝን እዩ ብዙሕ። እወ፣ እቲ ናትካ ኮዝ ኣፀቢቕካ ትገልፆ፣ ካልኦት እውን ጆይን ክገብሩኻ እዮም ማለት እዩ። እሱ ከዓ እዩ ዝሓሸ መገዲ ኣነ ክብል ክእል። ካልእ ኤግዛምፕል ናይ እንታይ ሽሙ ኣለና፣ ፎር ኤግዛምፕል ናይ ANC፣ ኣፍሪካን ናሽናል ኮንግረስ፣ እሶም ሕጂ እቶም they suffered from the apartheid system። ግን ኢቨን እታ ኣፍሪካን ኢሎም ሳውት ኣፍሪካን ኣይበሉን። እቲ ምንቅስቃስ ናቶም ሰፊሕ ገይሮሞ። ኣፍሪካን ናሽናል ኮንግረስ፣ ብዙሓት ነይሮም ኣብኡ፣ ጸዓዱ ነይሮም፣ ኢንዲያንስ ነይሮም፣ ኢቨን ጂውሽ ኣብኡ ነይሮም። ስለዚ ንሶም ፈሊጦም ተረዲእዎም ማለት እዩ። ንበይኖም ተፈልዮም ብዙሕ ኣቺቭ ክገብሩ ይክእሉን እዮም። ስለዚ እንታይ ገይሮም? እቲ ምንቅስቃስ ናቶም ክንዲ ኤክስክሉሲቭ ዝገብርዎ ኢንክሉሲቭ ገይሮሞ ማለት እዩ። ሕጂ እዚ ኤግዛምፕልስ እዩ ማለት እዩ። እቲ ናይ LGBT ሙቭመንት እውን ኣብ 70s፣ in the 70s, 80s ንበይኖም እዮም ዝንቀሳቀሱ ዝነበሩ። ግን ድሓር ኣብ 90s and this century እቶም ካልኦት ጆይን ገይሮሞም። ንኣብነት ኣብ ኣውስትራልያ ሕጂ ሕጊ እዩ እቲ they have equal rights, the LGBT community equal rights ኣለዎም። ኣብ ኒው ዚላንድ፣ ኣብ ኣየርላንድ፣ እዚ እንታይ ማለት እዩ? እቶም ካልኦት ጆይን ምስ ገበርዎም ንሶም እቲ ናቶም ዕላማ ኣብኡ ክበፅሑ ክኢሎም ማለት እዩ። ብኣንጻሩ ካልኦት ኣለዉ፣ እቶም ኣብ ኣይደንቲቲ ፖለቲክስ ኣብኣ ጥራሕ ኣብኣ ዘተኮሩ ክዕወቱ ይከኣሉን። ሓንቲ ጽብቕቲ ኤግዛምፕል ኣላ ናይዞም ከርዲሽ፣ ምሽ እዞም እሶም ኣብ መንጎ ሰለስተ ሃገራት ስኩዊዝድ እዮም ኮይኖም ዘለዉ። ተርኪ፣ ኢራቅ፣ ኤን እታ ሳልሰይቲ ሲርያ። ንነዊሕ ግዜ ኣይተዓወቱን፣ ንነዊሕ ግዜ ኣይተዓወቱን። ሕጂ ቁሩብ እቲ ኩነታት ስለ ዝተቐየረ ናይ USA ሓገዝ ገለመለ ቁሩብ ፕሮግረስ ገይሮም። ቅድሚኡ ንሶም ንበይኖም እዮም ከምዚ ንበይኖም ተፈልዮም፣ ንበይኖም እዮም ዝቃለሱ ዝነበሩ። ከምዚ ፍሉይ ይርእዮ እሞ ኣይተዓወቱን ኣነ በሃሊ እየ። ስለዚ እንታይ ማለት እዩ ዝኩሉ? Identity politics is reality። ምኽንያት ኣለዎ። እቲ ምኽንያት ድማ እንታይ ሽሙ ማለት እዩ? ገሊኣቶም ከምቲ ዝበልናዮ they feel they have been excluded from participative in their country ከም ሲቲዝንስ፣ ከም ካልኣይ ደረጃ ተዋሂብዎም ማለት እዩ። ስለዚ they have to do something to change the situation እያ። እወቶም ካልኦት ኣለዉ ድማ ብጉጉይ ዝኾነ ተበግሶ ወይ ድማ ሕማቕ ዝኾነ ዕላማ ንዶሚኔሽን ኢሎም ዝገብርዎ ማለት እዩ። ሕጂ ኣነ፣ እዚ እቲ ሓፈሻዊ ማለት እዩ። ካብ ክብረኣብ ህዳነ ንሰምዕ፣ ድሓር መታን፣ ኣብቲ ናይ ኤርትራ ክንሰጋገር ከለና፣ ያዕኒ፣ ካብ ካልኦት መታን ክንመሃር። ሕጂ፣ ንሕና ድሕሪ ናጽነት፣ ኣይደንቲቲ ፖለቲክስ በዚሑ ኣብ ኤርትራ፣ ዓቢ ሽግር እውን እዩ። ግን ከመይ ጌርና ማነጅ ንገብሮ፣ ወከመይ ጌርና ንፍታሕ ንረክብ፣ ኣብኡታት ኢና ክንዛረብ ማለት እዩ። ግን ቅድሚኡ ነዚ ዓቢ ሕቶ፣ ነብርሃዮ፣ ናይ ካልኦት፣ ርእይቶ እውን ክንሰምዕ ወገለ መለ። ስለዚ፣ ዕድል ንህብ ማለት እዩ ንክብረኣብ ወክዳነ ወቶም ኢቭን ሰማዕትና። ምክንያቱ እቲ ሳብጀክት ቁሩብ ዕቢ ዝበለ እዩ፣ ቁሩብ ከማን ኮምፕሌክስ ዝኾነ ሳብጀክት እዩ። ምክንያቱ where is the borderline? ሓሳብ፣ ኣሸጋሪ ኸውን። Is it a national movement or it's driven by identity politics? ነዚ ኩሉ ቁሩብ ኣብሪህናዮ፣ ድሓር ኣብ ናይ ኤርትራ ንትኩር ማለት፣ ከምኡ በሃላ እየ ኣነ። ግርም፣ ዶክተር፣ ክቡራት ተኸታተልትና፣ ኣብ ከባቢ ሰዓት 8 ናይ ተሳተፍቲ ሕቶን ርእይቶን፣ ግዜ ክህብ እየ። በዚ ዝስዕብ ቁጽሪ ደውሉ፣ 519-661-3600። ኦኬ፣ ካብዚ ቀጺሉ፣ እስከ ኣቶ ክብረኣብ፣ ኣብዚ መግለጺ ናይ ኣይደንቲቲ ፖለቲክስ፣ ኣቕርበልና። Thank you ዘሩ። ዶክተር ሰላሕ፣ እቲ ዘቕረብካዮ ብጣዕሚ ኦቨርቪው፣ ብጣዕሚ ኢሉሚኔቲንግ እዩ ነይሩ። ኣነ ቁሩብ ክውስኸሉ እንተኾይነ፣ ጎርባቾቭ ካብ ስልጣን ምስ ወረደ፣ ካብ ስልጣን ምስ ተሰጎ፣ ሓደ ጎርባቾቭ ሰንተር ዝብል ናይ ክፍሊ መጽናዕቲ፣ ኣቑሙ ነይሩ። ሕጂ ኣብ ዝተፈላለየ ግዜያት፣ ከምዚ ኣብዚ ዓዲ ዝግበር ዘይሩ እኳ ሌክቸር ሲህብ ተዘይነበረ፣ ርእይቶታት ናቱ ብኣርቲክልስ ይዝርግሖ ነይሩ። ሕጂ ኣነ ብጣዕሚ እታ ኣርቲክል ክሳብ ብጣዕሚ ኣገዳሲ ስለ ዝነበረት ሒዘያ ነይረ። እዚ ኣብ 90s እዩ። I don't know where I put it። ብጣዕሚ ግን probably ኣብ ጉግል ወይ ኣብ ገለ ክትርከብ ትኽእል እያ። ብዛዕባ እዚ ጉዳይ እዚ ኣተንቢሁ ነይሩ ኣቐዲሙ ማለት። ሕጂ እቲ ሜይን ቲዚስ ናቱ እንታይ ነይሩ እንድሕር ክንብል ኮይንና፣ ሕጂ እቲ ከዲንዎ ነይሩ ይብል እቲ ኣብ መንጎ ኢስት ዌስት ዝነበረ ኮንፍሮንቴሽን ነቲ ካልኣዊ ዝኾነ ዝተፈላለየ ኮንትራዲክሽንስ ኣብ ዓለም ዘሎ ከዲንዎ ነይሩ። ሕጂ እንድሕር እዚ ክዳን እዚ ቀንጢጥና ኣልጊስናዮስ ፓንዶራስ ቦክስ ኢና ከፊትና። ሕጂ ኣብ ዓለም ሲ ተራእዩ ዘይፈልጥ ሕልኽልኻት ክረአ እዩ። ናይ ሃይማኖት ዶ፣ ናይ ዓሌት ዶ፣ ናይ ገለ ዶ፣ መዓት ኣብዚታት ክትንቆት እያ እታ ሽሙ እንድሕሪ ጽቡቅ ጌርና፣ ፕሪኤምፕት ጌርና ማኔጅ ዘይገበርናዮ። በቲ ናይ ቅድሚ ሕጂ ዝነበረ ኣካይዳታት እንድሕር ከድና፣ ሪሊ ክፍታሕ ዘይክእል ኣዕናዊ ዝኾነ እንታ ሽሙታት ክንፈጥር ኢና ኢሉ ስታይ ገይሩ ነይሩ። ሕጂ፣ ድሕሪ እዚ ናይ ምውዳቕ ናይ ሶቪየት ዩኒየን፣ ሓንቲ ሱፐር ፓወር ኣሜሪካ ኮይና፣ እቲ ዓለም ከዓ ሞር እቲ ኢንፎርሜሽን ቴክኖሎጂ ሹት ገይሩ እቲ ግሎባላይዝድ ኮይኑ ማለት እዩ። ሕጂ እቲ ግሎባላይዜሽን፣ ዝፈጥሮ ናቱ ጸገማት ኣለዎ ማለት እዩ። ሕጂ ኢን ጀነራል እቲ ሚድል ክላስ ኢን ጀነራል ማለት እዩ፣ ኦን ኣቨሬጅ ደሓን እኳ እንተገበረ ማለት እዩ፣ ዝሓሸ ኩነታት እኳ እንተሰገረ፣ ኣብ ስፐሲፊካሊ ኣብ ነፍሲ ወከፍ ሃገር ግን ሉዝ እዩ ገይሩ፣ ብዙሕ ከዓ እዩ ሉዝ ገይሩ። ሕጂ ብሕልፊ እቲ ማኑፋክቸሪንግ ሴክተር ካብቲ ቀዳማይ ዓለም ናብቲ ስሉስ ዓለም ምስ ተጓዓዘ፣ ኣብዚ ቀዳማይ ዓለም ዝነበረ ሰራሕተኛ ዳርጋ ብምሉኡ ተደምሲሱ እዩ ማለት፣ ስርሑ እዩ ስታይ ገይሩ። ሕጂ እዚታት ናብ ዝፈጥሮ ከማት እቲ ሕጂ ኣብዚ ዌስተርን ስለ ዘለና ሞር ኣይደንቲቲ ፖለቲክስ ማለት እዩ። እቲ መሰረቱ፣ እቲ ምጣነ ሃብቲ ኮይኑ፣ ካብኡ ሓሊፉ ግን ምጣነ ሃብታዊ ኩነታት ምስ ተበላሸወ ኣብ ካልእ ኣይደንቲቲስ ይጥርነፍ እቲ ሰብ ማለት እዩ። እዚ እዩ እቲ ሕጂ ንሪኦ ኣብ ዌስት ሕጂ መዓት ታሽሙ። ሕጂ እንታይ ክኸውን ተኣኪቡ ኣንጻር ገለ ገለ እዩ፣ ኣንጻር ኢሚግራንትስ ዶ፣ ኣንጻር ገለ ዶ ኮይኑ ሕጂ እዚ ፖፑሊስት ሙቭመንትስ ኣብ ኣሜሪካ ይኹን ኣብ ዓዲ እንግሊዝ፣ ኣብ ኤውሮጳ ኣብ ኩሉ ዳርጋ ግራውንድ እናረኸበ እናሓየለ ኸይድ ኣሎ። እዚ ኣይደንቲቲ ፖለቲክስ ውፅኢት ናይ እቲ ግሎባላይዜሽን ዝፈጥሮ ዘሎ እዩ ማለት እዩ። ብሓፈሽኡ ክንሪኦ ከለና እዚ ተወሳኺ ብትልዕሊ ዶክተር ሰላሕ ዝብሎ ዝነበረ ዘምፅኦ ዘለኹ እዩ ማለት እዩ። ሕጂ እቲ ቀንዲ እንታይ እዩ? ኤክስክሉድ ምስ ኮነ ካብቲ ማርኬት እቲ ህዝቢ እንታይ ይኸውን? ኣብ ካልእ ነገራት ይጥርነፍ፣ ካልእ ነገራት። እቲ ፀገም ሕጂ ምንታይ ድዮ? ክንዲ ኣብቲ መሰረታዊ ምጣኔ ሽግራት ዝኸውን ዘሎ ኣብቲ ኢሚግራንት ዶ፣ ኣብቲ ካባና ንላዕሊ። ስለምንታይ ኣብዚ እንታይ ይፍጠር ኣሎ ማለት? ኣስ ኣጌንስት ደም ዝብል እንታይ ሽሙ ይፍጠር ኣሎ ማለት እዩ። ሕጂ እዚ ከምዚ ዓይነት ምክፍፋል ኣብቲ ሕብረተሰብ ንሱ እዩ እዚ ዝደፍኦ ዘሎ እዚ ፖፑሊስት ሙቭመንት። እዚ ሓደ ብሓደ ሸነኽ ማለት እዩ። ብኻልኣይ ሸነኽ ከዓ ኣብቲ ሰርድ ወርልድ ሕጂ ቅድሚ ሕጂ ብዙሕ ስታይል ዘይነበረ እዚ ሃይማኖት ሴሌንት ትኸውን ዓቢ ቦታ ይሕዝ ማለት እዩ። ሕጂ ንኣብነት እዚ ናይ ኣልቃዒዳ ዶ፣ ናይ ኣይሲስ ዶ፣ ናይ ገለ ዶ፣ እዚታት ንሪኦ ዘለና እዚ እውን ፓርት ናይቲ ኣይደንቲቲ ፖለቲክስ እዩ። ሕጂ እንታይ ጥሩፍነት ኤክስትሪሚዝም ቦታ ይሕዝ ማለት እዩ። እዚ ሕጂ እንታይ ክኸውን ኤክስክሉድ ኮይኑ ስለ ብቬንጀንስ እንታይ እዩ ዝብል እዩ ዝመፅእ ዘሎ እዚ ማለት እዩ። ኣነ ኤክስክሉድ ኮይነ ጥራሕ ዘይኮነ ኣነ ህረም ኣለኹ፣ ክብሪ ናተይ ክመልስ ኣለኒ ኢሉ እዩ ዝብገስ ዘሎ ማለት እዩ። እሞ እዚታት ከዓ በቲ ሓደ ሸነኽ ንሪኦ እቲ ሰርድ ወርልድ፣ ካብኡ ሓሊፉ እቲ ሰርድ ወርልድ ከዓ ካልእ ነገራት ቅድሚ ሕጂ ብዙሕ ኢምፖርታንት ዘይነበረ እቲ ናይ ወገን ናይ ገለ ነፍሲ ወከፍ ንእሽተይ ሃገር እዚ ከዓ ዓብ እንታይ ሽሙ ይሕዝ ማለት እዩ። ስለምንታይ እቲ ሲስተም ዲሞክራታይዝድ ፓርቲሲፓተሪ እንድሕር ዘይኮይኑ እቲ ኔክስት እንታይ እዩ? እቲ ኔክስት ሴፈስት ቦታ ኢኻ፣ ኣብኡ ኢኻ ክትተኣኻኸብ ትፍትን ማለት እዩ። ሕጂ ኣባና ከዓ ወይ ኣብ ካልእ ዳሕራይ እኳ ክንሪኦ ኢና ከምቲ ዶክተር ሰላሕ ዝብሎ ዘሎ ኣብ ሰርድ ወርልድ ከዓ እቲ ነንኣሽቱ ኤትኒክ ኮንፍሊክትስ ዳርጋ ታሽሙ እናኾነ ኸይድ፣ እቲ እናተጓሃሃረ ኸይድ ማለት። ሕጂ እዚ ከዓ እንታይ ማለት እቶም ዲክቴተርስ ቅድሚ ሕጂ እቲ ኣብ መንጎ ሶቪየትን ኣሜሪካን ዝነበረ ውድድር ክኸውን ከሎ ናይ ብሓቂ ይምወሉ እዮም ነይሮም። They were oiled። መዓት ኣፅዋር፣ መዓት ገንዘብ እዩ ዝመፅኦም ዝነበረ። እዚ ጠጠው ምስ በለ እንታይ ኮን እቶም ዲክቴተርስ ከም በዓል ሞቡቱ፣ በዓል ገሌ፣ በዓል እዚኣቶም ረመቕ ምስ በሉ ፋሕ ይብል እቲ ሶሳይቲ። ኮንጎ ሕጂ ምንታይ እያ? ተነቑታ ማለት እዩ ታሽሙ። ኣብ ዝተፈላለየ ቦታታት ኣብ ቀባይል ነንሓድሕዳ ምውዳእ ኣትያ ኣላ ማለት እዩ። ስለዚ፣ ብዙሕ ኤግዛምፕልስ ክነምፅእ ንኽእል ኢና ካብ ዝተፈላለየ ቦታታት። ሕጂ እቲ ኣይደንቲቲ ፖለቲክስ መብዛሕትኡ ግዜ ካብ ምንታይ እዩ ዝነቅል እንድሕር ክንብል ኮይንና፣ ኤክስክሉድ፣ ከምቲ ዶክተር ሰላሕ ዝብሎ ዝፀንሐ፣ ኤክስክሉድድ ምስ ኮነ ሓደ ግሩፕ እንታይ ወይ ከምኡ ዓይነት ፊሊንግ ምስ ሓደሮ ናቱ ቦታ ከረጋግፅ እዩ ዝፅዕር ማለት እዩ። ሕጂ ናቱ ቦታ ከረጋግፅ ከዓ ግድነት ተኣኻኺቡ ፎርስ ክጥቀም እዩ ማለት እዩ። ሕጂ ይላኻዕ ምስቲ ካልእ ከምኡ ዘይኮነ። እዚ እቲ ሓደ ሸነኽ ናቱ። ብኻልእ ሸነኽ ከዓ ከምቲ ዶክተር ሰላሕ ዝገልፆ ዘለና ፖዚቲቭ ሸነኽ እውን ኣለዎ። ንሱ ከዓ እንታይ እዩ? ናቱ ቦታ፣ ግቡእ ቦታ ማለት እዩ። ከምዚ ናይ ሲቪል ራይትስ ሙቭመንት ዶ ገለ ዶ፣ ግቡእ ቦታ ናቱ ከረጋግፅ ይቃለስ ማለት እዩ። ሕጂ እዚ፣ ግድነት እቲ ኮዝ እንድሕር ኣልዒሉ ነቲ ኮዝ ዝድግፍ ኩሉ እዩ ዝተሓባበሮ፣ ሽዑ ከዓ እዩ ዝዕወት ማለት እዩ። ስለዚ እዚ እቲ ኣነ ብሓፈሽኡ፣ ክገልፆ ዝደሊ ኣብዚ ናይ ስታይ፣ ካብኡ ሓሊፉ ምናልባሽ ኣነ፣ ሞር ኢምፖርታንትሊ ኣብቲ ጉዳይ ናይ ኤርትራ ወይ ኣብቲ ናይ ሃገርና ወይ ኣብቲ ናይ ሰርድ ወርልድ ኣብኡ ምሳተና፣ ቨሪ ኢፌክቲቭሊ፣ ክንገልፆ ንኽእል ኢና ዝብል እምነት ኣለኒ። ስለዚ ኣብዚ ንግዜኡ ብዚ ሕፅር ዝበለ መግለፂ ጠጠው ክብል ዘሎ። ታንክ ዩ። የቐኒልና፣ ክብረኣብ፣ ቀፂሉ፣ ኪዳነ፣ እስከ ቀፅል ብዛዕባ እዚ ጉዳይ እዚ። ወይ እሶም፣ እቲ ኣእምራዊ ሸነኽ፣ ዶክተር ሳላሕን ሓው ክብረኣብን፣ ዳርጋ ሸፊኖማ እዮም። ግን ቁሩብ ኣብኣ ክልተ ነጥቢ ከተኩረለን ዝደሊ፣ እቲ ኣውራ ፈለግ ፖለቲካ ናይ ኣውራ ፈለግ ዝገደፎም ሓይልታት እዮም እዚኦም ዝዓይነቱ ኣቕሪቦም እዞም ኣሕዋት። ፖለቲካ ናይ ኣውራ ፈለግ እንታይ ማለት እዩ? ብደረጃ ሃገር ፖለቲካ ውድባት፣ ደውላታት ይሕንፅፃ፣ ፖሊሲ ይሕንፅፃ። ኣብ ግብሪ ከውዕሎ ከዓ ይፍትና። ሕጂ ብዙሓት ዴሞግራፊ ይግደፉ። ስለዚ ግደፉ ከዓ ይለዓሉ። እሞ እዚ እቲ ጃስቲስ ንኸምፅኡ ዝለዓሉ ማለት እዩ። ሕጂ እዚ እናበይ ይወስደና ኣሎ? ኣብተን ዝማዕበላ ሃገራት ሃገር ዘየነቓንቕ ፖለቲካ እዩ። ክፀሮ ከዓ ክላየን ዝወሃብ ከዓ ኣለወን። ኣብተን ዘይማዕበላ ሃገራት ግን ዳርጋ ኩሉ እቲ ፖለቲካስ ናይ ኣይደንቲቲ ፖለቲካ፣ ዋላ ኣብቶም ስልጣን ዘለዉ እውን ብኣይደንቲቲ እዮም እታ ፖለቲካ ዝሰርሕዋ። ሕጂ ናይ ሓደሽቲ ሃገራት፣ ናይ ዘይማዕበላ ሃገራት ዋላ ነተን ሃገራት ከስግእ ዝኽእል ብዓቂ ናይ ኣይደንቲቲ ፖለቲክስ እዩ ዘሎ። ብስም ሃገር ግን የቕርብዎ ርእይቶ ማለት እዩ። እሞ ሕጂ ኣብ ኩነታትና ኣነ ቁሩብ ክዕሹፍ ቅደለይ እዚኦም ብጥበብ እዮም ገሊፆሞ ዘለዉ እሞ ቁሩብ ፍንው ከብሎ ኣፍቅደለይ ሓውዘሩ። ጽቡቕ፣ ጽቡቕ፣ ዳሕዳሓዮ። ዳሕዳሓዮ? እወ። እሞ የስ። ፓንዶራስ ቦክስ ከይከፍተልና። እዋ፣ ኦኬ፣ እቲ ክቕጽል እየ። ሰማዒና ምኽንያቱ ከረጺትካ። በዚሑ እቲ ገቦገቦ ትኽ ኢለ ከኣቱ እየ። እወ። ሕጂ ሓደ ኦኬ። ዝሓጸረን ዝቐለለን ኣገባብ ስልጣን ንምዕኳኽ እዩ ኣብ ስሉስ ዓለም። ሃይማኖትካ፣ ቀቢላኻ፣ ኣውራጃኻ፣ ጉጅለኻ ትጽውዕ። ሕጂ ጻዕሪ የድልዮ፣ ናይ መንነት እዩ እቲ ኣይደንቲቲ ፖለቲክስ ኢልና ኣብ እንግሊዝኛ ዝገብር ናይ መንነት ፖለቲካ ማለት እዩ። ሕጂ መንነት ስሩት እዩ። እንታይ ማለትካ እዩ ስሩት እዩ? ሕጂ ኤርትራ ጓል 100 ዓመት እያ። እቲ ሃይማኖትና ብሃይማኖት ክንቀሳቐስ ዝደለ ኣሽሓት ዓመት እዩ ዕድመ እዩ። ብኤትኒክ ክንቀሳቐስ ዝደለ ኣሽሓት ዓመት እዩ። ብጉጅለ፣ ጉጅለ ማለት ጉጅለ፣ ጉጅለ ዝኾነ ሃብዎ ተኣሽሙ። ሕጂ እንታይ ይኸውን? ስሩት እዩ ማለት እንታይ ማለት እዩ? ኣብኡ ኣሎ ዝብላዕ እዩ። እቲ እወ። ንኡስ ድሮ ስሩሕ ኣማኢታት ወይ ኣሽሓት ዓመታት ዝገበረ ስለ ዝኾነ ዝተዳለወ እዩ። ንኣብነት ሃይማኖት፣ ቀቢላ፣ ወዘተ፣ ወዘተ፣ ወዘተ። ንሕና ኢሉ እዩ ዝቐርብ። ጻዕሪ ኣየድልዮን እዩ። ኣዋጅ ኣየድልዮን እዩ። ሪሰርች ኣየድልዮን እዩ። ከምዚ ንዓና ደሸግረና ዘሎ ሕጂ ከመይ ጌርና ነተኣታትዎ? ንሱ ንሕና ተይሉ ዘፍሴት ሕጂ ንኤሊት ስሩሕ ፖለቲካዊ መግቢ እዩ። ብኡ እዮም ድፈናጨሉ። ሕጂ ምፍንጫል ናይ ኤርትራ ፖለቲካ፣ ናይ ኤርትራ ሰውራ፣ ሰውራ ኤርትራ ተርኢናዮ፣ በቲ እተን መስመራት ንርእየን፣ በተን ማሕበራዊ ሕማማት ንብሎ ንሓንሳእ ማሕበራዊ ሕማማት እኳ ኣይኮነን፣ በተን ፎልት ላይንስ ብአአን ዝተበለ እዩ። ሕጂ ከመይ ነወሃህዶ እዩ ትሕቶ። እቲ መኸተ እዛ ሓዳሽ ኤርትራ ሕጂ ክሳብ ሕጂ ዝጸንሐት፣ ንሕና ቅድሚ ሕጂ ኢልና ኢና ህግደፍ ዘይፖለቲካዊ ፖለቲካዊ ውድብ እዩ ኢልናዮ። እንታይ ማለት እዩ ዘይፖለቲካዊ ውድብ? ዋ፣ ፖለቲካ እኮ ንፍልልይ ምስሳይ፣ ንፍልልይ ምእላይ፣ ንፍልልይ ምምሕዳር እዩ። ህግደፍ ግን እንታይ ትገብር? ፍልልይ የለን፣ ሓንቲ ኢና ኢላ ድምስስ ተብሎ፣ ነቲ ህሉ ከም ዘየለ። ካልእ ብፕሮፓጋንዳ ተሃርሞ፣ ብበትሪ ተሃርሞ፣ ማእሰርቲ ትመሃርሞ፣ ብስውር ምፍልላይ ተዳኽሞ። ሕጂ ከምቲ ሓወት ተስፉ ዝበሎ ጎርበቸቭ፣ እቲ ዝሑል ኲናት፣ ሸፊንዎ ነይሩ። ሕጂ እሱ ምስ ተቐልዐ ኩሉ ክመጽእ እዩ። ሕጂ ህግደፍ ከዓ ንኩሉ ብሓይሊ ኣጽቂጣቶ ነይራ እምበር ኣጥፊኣቶ ኣይኮነት። ሕጂ ኩሉ ክውላዕ ኢሉ፣ እዎ፣ ናይ ምውላዕ ዕድል ኣለዎ። ሕጂ ንሕና እንታይ ንብል ኣብቲ ፖለቲካና? እቲ ወዳቢ መትከልና እንድሕር ሲቪካዊ ሃገርነት ኮይኑ፣ ንኹሉ ሕቶታት ዋላ ተለይኮነ ንመብዛሕትኡ ሕቶታት ስለ ዘሳሲ፣ ዝሓሸ ዕድል ክህልዎ እዩ እቲ ሃገር ብሓንሳእ ክሰርሕ ብትካል ብገለ መለ። ሓደ ጉጅለ ክዕብልሎ ጀሚሩ ግን ክዕብልሎ ክእል እዩ ንግዚኡ። ወያነ ዓብሊላቶ እንድያ ጸኒሓ። እወ። ግን ክትኮስ እዩ፣ ይፍታሕ የለን ሽግር፣ ይሽፈን እዩ ዘሎ። ከምዚ፣ I don't know ከመይ ረገጸ። ሕጂ፣ እቲ ሕቶ እንታይ እዩ? እቲ ኣይደንቲቲ ፖለቲክስ ንብሎ ዘሎን ተመክሮ ሰውራ ኤርትራን እንድሕር ከነዛምዶ ኮይና፣ ገለ ሓቅታት ፈይ ከነብል ኣፍቅደልና። እንታይ ማለት እየ? ሕጂ ኣነ ንወዲ ተስፉንሲ ሰላሕ እኳ፣ ዶክተር ሰላሕ እኳ ንእሽተይ ዝኸውን፣ ኣነ ንወዲ ተስፉን ዕድሜና ተደሚርካ 120 ዓመት እዩ ዝገይሩ። 60፣ 60። እቲ ተረፍ ደሓን መውፅእ ኣፍ ይኹነና። ሕጂ ናይ 120 ተመክሮ፣ ናይ 120 ዓመት ተመክሮ፣ ንሱ መዓት ተመክሮ፣ ኣነ መዓት ተመክሮ። ገለገሊኡ ሲኒ ካብቲ ሰሌዳ ታሪኽና እንዳውረድና ኣብ ጣውላ ክዝርጋሕ ኣለዎ። ንገሌና ዘይክምእማኣና ክእል እዩ፣ ግን፣ ዛስቲ፣ ከነዛምዶ ክንክእል ኣለና ነቲ ኣምር ምስ ተመክሮና። ሕጂ ተመክሮ ጀብሃ እንድሕር ርኢናዮ፣ ኣብቲ መጀመርያ እዋናት ናይ ተጋድሎ ሓርነት ኤርትራ ሕጂ ሓረስቶት ደቂ ዓንሰባ ነይሮም ኣብ ጋሽ ዝተቆንጸሉ ናይ ኣይደንቲቲ ፖለቲካ እዩ እዚ። እወ፣ ጉዳይ ላዕላይ ባርካ ነይሩ። ናይ ድሉክ፣ I don't know፣ ብዝርዝር ኣይፈልጦን እየ፣ ካይጋገ። ኣብ መንጎ ተጋድሎ ሓርነት ኤርትራን ላዕላይ ባርካን። እወ፣ እወ፣ ድሉክ፣ በዓል ድሉክ ገለ ድብልዎ ዓድታት ጥቓ ቅርደት ናይ ኣይደንቲቲ፣ ናይ መንነት ፖለቲካ እዩ። ጉዳይ ቀሓይን ኣብቲ ጽሑፍካ ዶ ወጸኻዮ? ናይ መንነት ፖለቲካ እዩ። ጉዳይ ደንበላስ ብ1981 ናይ ደንበላስ ካየልዓልኩ ጉዳይ ቆሓይን፣ እቶም ቆሓይን ምስ ኢትዮጵያ ተዋጊኦም፣ ምስ ጀብሃ ተዋጊኦም፣ ምስ ሻዕብያ ተዋጊኦም። ናይ ኣይደንቲቲ፣ ናይ መንነት ፖለቲካ እዩ። ጀነራል ሓሰን ዝመርሖ ናይ ደርጊ ሓይሊ ንባጽዕ ውረሩ፣ ኖ፣ ንባጽዕ ኣይንወርርን ኢና ኢሎም። ምስ ኣቶ ገዛኢ ዝተባህለ ኣመሓዳሪ ናይ ሰራየ ወይ ንባጽዕ ከም ዝኸዱ ግበሮም ወይ ምስኦም ክንቀትለክ። 1500 ብረት ዝዓጠቑ ብሓይሊ ምጺኦም ኣብ ነፋሲት ድዩ ኣብ ደንጎሎ ረሽሪሾሞ። ናይ መንነት ፖለቲካ እዩ። ህዝባዊ ግንባር ኣብ ደንበላስ ብ1981 ንተጋድሎ ሓርነት ኤርትራ ምስ ኣውፅአት ነቶም ሚሊሻ ኣብኡ ነበሩ ብኲናት ብብረት ኣትያቶም። ሓውዘሩ ዶክተር ሳላሕ ሰምዓኒ ዘለኻ? የ፣ ሰማዕ ኣለኹ። ዶክተር። ጽቡቕ፣ ጽቡቕ። ኩል። ኣንስቲ ውጻእ ሓዳር መንእሰያት እንታይ ኢለን ኣብኡ ይበኽያ ነይረን? ወይ ሰብኣየ ለዊሰ ዶ ለዊሰ ዶ በሊዐካ ኢለን ይበኽያ ነይረን። ሻዕብያ ኣብ ሰንሒ መዋእሎም ተጋድሎ ሓርነት ኤርትራ ስሩዓት፣ ዝጋደሉ ዝነበሩ ሻዕብያ ምጽእ ኢላ ኣኽቢባ እሻቶም ናይ መንነት፣ ገለ ድምፂ ህብ ኣሎ ሓውዘሩ። ቀጽል። ህዝብን እቲ ፖለቲካዊ ውድባትን እየ ዝገልጾ ዘለኹ፣ እቲ ናይ መንነት። ኣብ ውሽጢ ፖለቲካዊ ውድባት ናይ ኤርትራ ኸ ከምጻልካ እየ። ጉዳይ ፋሉል ናይ መንነት ፖለቲካ እዩ። ኣብ ተጋድሎ ሓርነት ኤርትራ ሲ ሓደ እንድሕር ተጻሪሩ ኣብኡ ከለኻ ፋሉል ትብሎ፣ ሓደ ተደይ ተጻሪሩ ኸ ኣብኡ ከለኻ የሚን ትብሎ። ሕጂ እቲ ፖለቲካዊ ምጥማቕ ሲ ብማሕበራዊ መበቆልካ እዩ ዝኸይድ። ሕጂ እዚ ብኸምዚ ጌርካ ፖለቲካ ክካየድ ኣይክእልን እዩ። ጉዳይ ስርየት ኣዲስ ረእዮ፣ ኩናት ሓልሓል ረእዮ። ብ1968፣ 68 ተጋደልቲ ደቂ ቢልዮን፣ ኣብቲ ውግእ ተሰዊኦም፣ ክንደይ ቆሲሎም ከዓ ኣዲኦም ተቆጸሮም። ናይ መንነት ፖለቲካ እዩ። ያ። ጉባኤ ኣደባሓ ኣብ ድሮ ጉባኤ ኣደባሓ፣ ድሮ ጉባኤ ኣደባሓ ድዩ ዝፈጠሮ ኩነታት እዩ። እቲ ዘመነ ክፍልታት ከመይ የመሓድሮ ነይሩ ዝተፈላለየ ዞባታት? እወ፣ ፍትሓዊ፣ ፍትሒ፣ ምስኣን ፍትሒ ደምጾ እዩ። 68፣ ብ1968 ኩናት ሃልሃል ናይ መንነት ፖለቲካ እዩ። መንካዕ ዶ የሚን ዶ ገለመለ ድበሃል ኣብ ሻዕብያ ናይ መንነት ፖለቲካ እዩ። ወረቶም መንካዕን የሚን ምስ እኳ ከም ዝጠፍኡ ተፈሊጦም፣ እቶም በብሓደ ዝጠፍኡ ኸ ብወገን ዘይተወደቡ በዓል ገብረ ኣምላኽ ኢሳቅ እንታይ ኮይኖም ጠፊኦም? መምህር ገብረ ኣምላኽ ኢሳቅ ካብ ራሻ መጺ። ናይ መንነት ፖለቲካ እዩ። መሲሕ ርእሶም ንሕናን ዕላማናን ከ ናይ መንነት ፖለቲካ እዩ። መሲሕ ርእሶም ከ ከመይ ትሰው ናይ መንነት ፖለቲካ? ኣበራሽ መልከ ናይ መንነት ፖለቲካ፣ ዘሚካኤል ከተማ ናይ መንነት ፖለቲካ፣ ተስፋ ህይወት ካምቤራ ናይ መንነት ፖለቲካ ከዲዖም እንዳተባሃለ ከዓ ብፖለቲካዊ ውድባት። ሕጂ ሓውዘሩ ፖለቲካዊ ውድብ ወግዓዊ ዘረባ እዩ ገሊኡ፣ ውድባዊ ዘረባ እዩ ገሊኡ፣ ካብ ሓቂ ዝረሓቐ እዩ። ሕጂ በዓል ኣሕደጎ ወልደገርግስ፣ በዓል ተኽለ ዓደን፣ በዓል ብላብላ፣ በዓል ብላብላ ንሃገርነቶም ከዲዖም ኣይኮነን። ናይ መንነት ፖለቲካ ደምፅኦ ሽግር እዩ። እድሪስ መሓመድ ኣደም ናይ ፓርላማ ኤርትራ ኣቦ ወንበር ይመስለኒ ነይሩ። ደሓር ኣብ ከሰላ ምስ በፅሐ፣ እሞ ሕጂ እታ ሓራካን ንስኹምን ብሓንሳእ ስርሑ ኢሎሞ። ዋል ኣሸጋሪ ምስ ዓዋሉ ደቂ ኣስመራን ዓዋሉ ደቂ ባፅዕን ክሰርሕ ኣይክእልን እየ ኢልዎም። ኩናት ከዓ ኣብ ውጅብ ቀዳማይ ኩናት ወቲኮል ሃገራዊ ጉባኤ ገለ ድበሃል ናይ መንነት ፖለቲካ እዩ እዚ ሓውዘሩ። ዶክተር ሳልሕ ሰምዕ ዶ ኣለኻ? እየ ሰምዐ ኣለኹ፣ ኩሉ ሰምዐ ኣለኹ። ፖለቲካ እዩ። ጀብሃ ፋሕፋሕ ክትብል ከላ ሓመድ ሓመድ ዓብዱ ካብ ኩሎም ንምሃር፣ ካብ ኩሉ ተመክሮና ሓመድ ሓመድ ዓብዱ ኣብ ራሳይ እንታይ ኢልና? ግደፉ፣ ግደፉ፣ ቅንፍዝ ትንኣስ ትዕበ ይሾኽ ኣለዋ። ዋላ ክንዕብልል ተደይከኣልና እቶም ንኣሽቱ ትብሉና፣ ንኸይንዕብለል ክንኣቢ መሰልናን ክእለትን ኣለና ኢሉ። ሕጂ ኣብቲ ናይ ኣተዓባብላ whatever domination politics ማለት እዩ። ሕጂ ዋላ ኣብተን ውሽጠን ውድባት ወልደ ዳዊት እንታይ ኢሉ? ነተን ውድባት ገለገሊኦም ከም ጽላል እዮም ዝጥቀሙለን እምበሪ ኣብ ውሽጢ እተን ውድባት ውድባት ኣለዋ ኢሉ። ኣብ ኩዌት፣ ያ፣ ኣብ ውሽጢ ሻዕብያ፣ መራሕቲ ሻዕብያ ክንደይ ካብኦም እዮም ኦርኔክ እንዳረኣዩ ይዋግኡ ነይሮም? ኦርኔክ እንዳረኣኻ ተረዲእካ ዶ መምህር ዘርኡ? እወ፣ እወ። እወ። መን ንኩናት፣ መን ንህጁም ተብሎ፣ መን ገለ መለ። ሰውራ ኤርትራ ብመዓት ሓጢኣታት፣ ዝጨቀወ እዩ። ያ። እወ፣ ሕጂ ናይ መንነት ፖለቲካ፣ እቲ ናይ ቀዳማይ ዝበልና ናይ ዳይቨርሲቲ ፖለቲካ እዩ። ብብረት ዶ፣ ብኩናት ዶ፣ ብምምሕዳር፣ ብማእሰርቲ ዶ ተመሓድሮስ ወይስ ኣብ ጣውላ ብቆልዑ? እሱ እዩ ትሕቶ። ናይ ሓድነት ብዙሕነት ዝበልናዮ ከዓ እዚ እዩ። ሕጂ፣ well, anyway፣ ካብ ሓጢኣት ሲ እንታይ እዩ መፍትሒኹም? መፍትሕና ዶ ትኽ ኢልና ኣብ ናይ ሕውየት መስርሕ ንኣቱ? መፍትሕና ዶ እወ ሃገራዊ ዕርቂ እወጅ? እንታይ ማለት እዩ ሃገራዊ ዕርቂ? ብውሕዱ፣ ንዝሓለፈ ታሪኽና መዚንና ዝከሓስ ተኻሒሱ፣ እቲ ይቕረ ድብል ይቕረ ኢሉ መጀመሪ ዝኾነና ሓድሽ ኣገባብ ንኸይድ። ምኽንያቱ ኩሉ ግዜ ታሪኽና ብሕቶ ምልክት፣ ታሪኽና ብሕቶ ምልክት በዚሑ። እሞ ሕጂ እንታይ ክንገብር ኢና? ኣብ ስንጭሮ ዘሎ ኩሉ ሕጂ ይውሰዶ፣ ኣብ ጎቦ ዘሎ ኩሉ ንፋስ ይውሰዶ ይብሉ ክዕረቑ ከለዉ ኣቦታት። ኖ፣ ኖ፣ ኖ። ከምዚ ኣይኮና ንሕና ሳጀስት ንገብር። እንታይ ደኣ ሬጂስተር ኤንድ ፕሮግረስ ይብሉ እዞም ዓዲ ሕጂ። ኣብታ መጨረሻ ናይ ሃገራዊ ዕርቂ ማለት ሬጂስተር ኤንድ ፕሮግረስ እንታይ ማለት እዩ? ንቕድሚት ኪድ ኣብ ክንዲ ሚኒን ግን ክምዝገብ ኣለዎ ኩሉ። ድሕሪ ሕጂ መታን ከይድገም። ሚካኤል ኢግናቲፍ እንታይ ኢሉ መስለኩም? እቲ ሃገራዊ ዕርቂ ሲ ብውሕዱ ነቲ ዝዝንቢ ዘሎ ሓሶታት ክንኪ ክእል እዩ ኢሉ። እቲ ዝዝንቢ ዘሎ ሓሶት እንታይ እዩ? ሕጂ ሎክ፣ ህግደፍ ከመይ ገይራ ታሪክ ትምህሮም ነዚ ሓድሽ ወለዶ? ንኩልኩም ክገድፎ እየ ትግምት። ሕጂ ነቲ ዝዝንቢ ዘሎ ሓሶት፣ ነቲ ዝዘውር ዘሎ ሓሶት ነኪኻ መታን ብውሕዱ ናብ ሓቂ ዝቐረበ ወይ ሓውሲ ሓቂ ጌርካ ወለዶታትካ ተኣሽ ምምልማል ማለት እዩ። ጄምስ ቤከር እንታይ ኢልዎም ንዩጎዝላቭያ? ሓገዝ ክንበኩም እንተኮይና መጀመርያ ሓቀኛ ታሪክ ክትምህሩ ፈትኑ ኢልዎም። ምክንያቱ እኩይ ታሪክ ንወለዶታት ምምሃር፣ መሊሽካ ናብ ጌጋ ምእታው እዩ። ኣብ ግዜ ሃይለ ስላሴ ታሪክ ኢትዮጵያ ጎረቤትና ንራያ ተጻሒፉ። ሕጂ ከዓ ወያነ ብስልጣን ምስ መጸት ከዓ በዓል ፖል ሄንዝ ዲ? ፖል ሄንዝ ሓድሽ ጽሒፉ። ሕጂ ከዓ ኣብ ምስ መጸ ሓድሽ ናይ ኢትዮጵያ ታሪክ ክጽሓፍ እዩ። እሞ ሕጂ እንታይ እቲ መልእኽቲ? ንሕና ብዝተኻለ መጠን ዝኾነ ካይገደፍና ኩሉ ኢንክሉሲቭ ዝኾነ፣ ብፍላይ እዚ ዝሓለፈ 30 ዓመት እንታይ ኢሉ ሓደ ናይ ኖርዌጅያን፣ ናይ ግብረ ሰናይ ማሕበር ሓላፊ እንታይ ኢሉ ጽሒፉ? እቲ መንግስቲ ኤርትራሲ ነቶም ኩናማስ ከም ህዝቡ ይቆጽሮምን እዩ ኢልዎም። እንታይ ማለት ከዓ ይተበልወስ ንሶም ኢሎም ይዛረቡ። ምስቲ ወዲ ወፃኢ ኮይኖም ነቶም ኩናማስ ንሶም ኢሎም ይዛረቡ። ሕጂ ኣነ ብ1980 ኣብ ኣውጋሮ ነይረ ዝከረኒ ናተይ ቀጥታዊ ተመክሮ ወይ ትዕዝብቲ። ሕጂ ኣብ ኣውጋሮ ኣብ ሓንቲ እንዳስዋ እትዮምንስ ዋዛ ገዛ ከዳ ክንደይ ፅብቕ እያ መዓስ ሰሪሕክያ ተልኩ፣ ዋይ ዘይናተይ ኢላትኒ። ናይ መን ደኣ? ነቲ ኩናማ ኣትን ኢሎም ልክዕ ከም ዝህባ እዮም ዝፅውዕዎ። ሕጂ ናይተን ኩናማ እዩ። ከመይ ጌርክ ደኣ ገዚእክዮ ተበልኳ፣ እንታይ ደለዎ እዩ? ትቐርበን ይርሕቃ፣ ትቐርበን ይርሕቃ። ከምኡ ኢላ ገሊፃ። ሕጂ ከምዚ ጌርና ሃገር ክንሃንፅ ዓይነት። ሓደ ወዲ ኣብ ኣትላንታ፣ ንሓንቲ ወዲ ጓል ከበሳ ክሕግዛ ኢሉ እቲ ናይ ምሕጋዝ ሰንተር ዝሰርሕ ስለ ዝነበረ፣ "ድሓን ዲኺ? እንታይ ክሕግዘክ?" ገ ኢልዋ። "ኣንታ ኩናማ ዲኻ?" ኢላተዎ። "እስኽን ከዳ ትስደዳት ኢኽን?" ሕጂ እንታይ ክስምዖ እዩ እቲ ኩናማ? ሕጂ እቲ ነንሕድሕድና ዘለና ሞራላዊ ግዴታ ሃልና ክንዕረ ኣለና። እሞ እቲ ናይ መንነት ፖለቲካ ንኩላህና ድምልከት እዩ፣ ነቲ ብስልጣን ዘሎ ጥራሕ ኣይኮነን። እዚ ኢና ንሕና ኣብ ምጋባእ ወይ ሓድነት ምስ ብዙሕነት፣ እንታይ በሃልቲ ኢና? እቲ ወዳቢ መትከል ሲቪካዊ ሃገርነት እንድሕር ኮይኑ ሲ ነቲ ናይ መንነት ፖለቲካ ከሳስዮ ስለ ዝኽእል፣ ዝሓሸ ዕድል ናይ ሓባር ሃገር ክንሃንፅ ንኽእል ኢና እዩ። ሕጂ ኸይዱ ኸይዱ ብዘይ ቀል ዓለም ሓቂ ክንዛረብ ቃል ኣቲናልካ እንዲና ሓው ዘርኡ። ሕጂ እወ። ናይ ምዕራባዊ ቆላ ዶሚኔት ዝገብሮ ፖለቲካ ነይሩ ብተጋድሎ ሓርነት ኤርትራ ኣይሰርሐን። ናይ ምብራቃዊ ቆላን ገለ ከምቲ ወይ እድሪስ መሓመድ ኣደም ዝበሎን ናይ ዓዋሉን ናይ ገለመለን ዝበሎ ነይሩ ፖለቲካ ብህዝባዊ ግንባር ክልቲኡ ይሰርሐን። ሕጂ ህዝባዊ ግንባር ናይ ኤርትራ እያ። ብዙሓት ጀጋኑ፣ ብዙሓት ንጹሓት፣ ብዙሓት ሓርበኛታት፣ ብዙሓት ፍትሓውያን ዝተሰውኡላ ዝተቃለሱላ እያ። ብኩሉ እቲ ናይ ዕዋላ ፖለቲካ ናይ በዓል ኢሳያስ ጌርና ከምዚኣ ኢልና ንውድብ፣ ሃገራዊ ውድብ ከነጸልሞ ይንደልን ኢና። ልክዕካ ከምኡ ተጋድሎ ሓርነት ኤርትራ ኣደ ጀጋኑ፣ ኣደ ለባማት፣ ኣደ ሓርበኛታት ናይ ሙሉእ ሃገር ክትከውን ዝፈተነት እያ። ሕጂ ስእልካ እዚ ዓማ እንዳበልካ ሱፐር ዓማ እዩ ከይዲ ፈጢሩ ባይ ንምዃኑ። ሕጂ ንሕና እዚ ዝንጥል ዝንጥል ውድባት ኣየዋፃናን እዩ። ዝንጥል ዝንጥል ናይ መንነታት ኣየዋፃናን እዩ። ሕጂ ሄድ ኦን ብዘይ ቃል ዓለም ነቲ ኩነታትና ገጽ ንገጽ ክንገጥሞ ኣለና። ንሱ ከዓ እንታይ እዩ? እቲ ኤርትራውነት ኣብ ሓደ ቁራ ኣምፂና እሂን ምሂን ከነብሎ ኣለና። ሕጂ እቲ መንነት ክንብል ከለና ኣብ ኤርትራ ሕጂ ዓበይቲ መንነታት ኣለዉ። ፓራለሊዝም ሳፈር ንገብር ኢና። ክሳብ ሕጂ እቲ ክልቲኡ ባህልታት ክሰማማዓሉ ዝኽእል ውድብ ኣይሃነጽናን፣ ኣይሃነጽናን። ዘንባዕ ንዘንባዕ እንተን ውድባት ክነፍርየን ንዝኸኣልና። ሕጂ ካብዚ ንምሃር። ሕጂ ከዓ ተቃውሞ ሓደ ኤርትራ ልዕልነት ሕጊ ዝኩሉ ንብል ኣለና። ንሕና ንዝሓለፈ ጉጉይ ተመክሮ ክንደግም የብልናን። ንድሕሪ ሕጂ ካብ ተመክሮና ተማሂርና ሓድሽ ጎደና፣ ሓዳስ ኤርትራ ብሓድሽ መንገዲ እምበር እቲ ሓዳሽ ኤርትራ ኣብ ሓንጎልና ኣብ ኣእምሮና እያ ዘላ፣ ኣይተሰርሐትን። እቲ ካልእ መንነታት በዓትታት ግን ስሩሕ እዩ። ዝተነጽፈ ዓራት እዩ፣ ቀልጢፍካ ኢኻ ተኣሽሙ ትገብሮ። ጻዕሪ የድልዮ፣ ገለ የድልዮ። ከምኡ ስለ ዝኾነ ስሉስ ዓለም ኣዝዩ ዝውቱር እዩ እቲ ናይ መንነት ላዕሊ ዋላ ኣብ ታሕቲ። ስለዚ ኢኻ እቲ መንግስታዊ መሳርዕ ኣድማዒ ደይኮነ፣ እቲ መንግስታዊ መሳርዕ ጽፉፍ ደይኮነ፣ እቲ መንግስታዊ መሳርዕ ክትጸባጸቦ ደይትኽእል። ምኽንያቱ ብመን ይኣምነኒ እዮም ድውደቡ እምበሪ ብሜሪቶክራሲ ኣይኮነን፣ ብመን ይሓይሽ ኣይኮነን። እንታይ ደኣ መን ይኣምነኒ? ምኽንያቱ እታ ናይ ስሉስ ዓለም ስቴት ደውላ ብኮሎኒያሊዝም ብኩናት እያ ቆይማ። ኩሉ ግዜ ኸ ብኩናት ትነብር። ኣመላ ኩናት እዩ። ወላ ክትኣስር ነቶም ደቀባት እያ ተፈጢራ ብኤውሮጳውያን። እቶም ደቀባት ምስ ሓዘዋ ኸ ኣመላ ኣይገደፋን ኣሎ። ወልፋን እያ፣ ወልፋን ውልፍቲ። ስለዚ ሕጂ ንሕናሲ እዚ ን30 ዓመት ብረት ኣልዒሉ ብሓንሳእ ዝተጋደለ ህዝቢ እዚ ዳሽ ሃገር፣ ፍትሓዊት ሃገር ንህቦ ዶ ይንህቦን እዩ እቲ መኸተ። ይቐኒየለይ፣ ንግዜ እዚ ጠጠው ከብል እየ። ጽቡቕ፣ ጽቡቕ። ኪዳነ፣ ናብቲ ካልኣይ ነጥቢ ክንኣቱ፣ ዶክተር ሰላሕ፣ ብዛዕባ ፖስት ኢንዲፐንደንት ድሕረ ሃገራዊ ናጽነት ክረአ ዝኽእል ፖለቲካዊ ምንነት ክንዛረብ ኢልካ። ስለዚ ኣብኡ ዶ ክንኣቱ? የስ፣ ጽቡቕ። ጽቡቕ ነጥብታት እዮም ወሲኾም፣ ክብረኣብ ኪዳነ። እታ ክዳነ ዝበሎ፣ ኣነ ቅድሚ ናጽነት ኤርትራስ ናይ መንነት ፖለቲካ ብዙሕ ነይሩ ይሓስብ ኣይነበርኩን፣ ኣይነበረን ከምኡ ሓሳብ ነይሩኒ። ሕጂ እዚ እንታይ የረዳእካ ማለት እዩ፣ እቲ ሳብጀክት ከምዚ ኮምፕሌክስ ዝኾነ እዩ። ኣበይ ኣሎ እቲ ቦርደር ኣይትርድኦን ኢኻ። ሕጂ ክዳነ ጽቡቕ ገይሩ ገሊጽዎ፣ ኩሉ ድማ ናይ መንነት ፖለቲካ እዩ ኢሉ። ምስቲ ዴፊኒሽን እውን ማች ዝገብር እዩ ማለት እዩ። ስለዚ፣ ኣብታ ናይ ፕሪ ኢንዲፐንደንስ፣ ጽቡቕ ገይሩ ገሊጽዎ፣ ተመክሮ ናቱ፣ ፍልጠት ናቱ እውን ምሳና ሼር ገይርዎ፣ ብጣዕሚ ጽቡቕ። ያኒ ሕጂ ኣብታ ናይ ፖስት ኢንዲፐንደንስ፣ ኣነ ምናልባት ንዓ ዝያዳ እፈልጣ ክብል ክእል ማለት እየ። ምኽንያቱ ድሕሪ ናጽነት ኩላትና ርኢናዮ ኢና። እንታይ ማለት እዩ? ከምቲ ዝበልዎ ንመጀመርታ 10 ዓመት ወለ ገለ ቅድሚ ናጽነት ኣብ ውሽጢ ዝነበረ፣ ከምቲ ክብረኣብ እውን ዝበሎ፣ እዚ ናይ እንታይ ኢኻ ትብሎ ኮልድ ዎር ተሸፊኑ ዝነበረ እዩ፣ ተዓፊኑ ዝነበረ እዩ። ኣብ ኤርትራ እውን ከምኡ ኮይኑ፣ ከምኡ ነይሩ ማለት እዩ። ኣብ ውሽጢ ሰብ ተዓፊኑ እዩ ዝነብር፣ ሓንቲ ክብል ኣይክእልን እዩ። ብዛዕባ መንነት ናቱ ክዛረብ ኣይክእልን እዩ። ተወፂዑ እንከሎ ስቕ ኢሉ ዝኸይድ ማለት እዩ። እቲ ኣብ ወፃኢ ዘሎ ድሕሪኡ ጀሚሩ ማለት እዩ። 10 ዓመታት እኹል ነይሩ። መታን ሃገር ፍትሒ ዘለዋ፣ ማዕርነት ዘለዋ ክትህነጽ። እንታይ ኮይኑ ማለት እዩ? ከምኡ ይተረኽበን። ሳም ሶሻል ግሩፕስ ብሕልፊ ድማ ካብቲ ስልጣን ኮምፕሊትሊ ሃቭ ቢን ኤክስክሉድድ። ስለዚ ድሕሪኡ እዩ ጀሚሩ ማለት እዩ። እቲ ኣብ ኢትዮጵያ ዝነበረ እውን፣ እቲ ናይ ኣብ ኢትዮጵያ እውን ናይ መንነት ፖለቲካ እንድዩ፣ እዚ ኤትኒክ ፌደራሊዝም ንሱ እውን ሓጊዙ ማለት እዩ። እቶም ናይ ተቃውሞ ኣብ ኢትዮጵያ ዝነበሩ ዕድል ረኺቦሞ ማለት እዩ። ከምኡ እውን ዘተባብዖም ረኺቡ ማለት እዩ። ኩሉ ግዜ ኢትዮጵያ ኢድ ኣለዋ ይበሃል ኣብቲ ናይ መንነት ፖለቲካ። ጽቡቕ ነገር እውን እንተዘይብልና፣ ከምኡ እዮም ዝኣምኑ ዝነበሩ። ምክንያቱ ኢትዮጵያ ዓባይ ዝኾነት ሃገር፣ ቨሪ ዳይቨርስ፣ እንታይ ኢሎም፣ ብናይ ኤትኒክ ፌደራሊዝም እያ ክትመሓዳደር ትኽእል ኢሎም። ገለ እውን ተዓዊቶም ክትብል ትኽእል ንግዚኡ፣ ግን ኤኒወይ፣ ስለዚ እቲ ድሕሪ ናጽነት ዝመጸ ምፍንጫል ብወገን፣ ብዓሌት፣ ብሃይማኖት እናበዝሐ ከይዱ ማለት እዩ። ሕጂ ብዙሓት ክንጠቅስ ንኽእል ማለት እዩ። እቲ ናይ ኩናማ ምንቅስቃስ ኣሎ፣ ናይ ሳሆ ምንቅስቃስ ኣሎ፣ ሰልፊ ኣናህዳ፣ እዞም ናይ ጀበርቲ ምንቅስቃስ ማለት እዩ። እዚኦም ኩሎም ናይ ፖለቲካ እዮም፣ ፖለቲካ ኦርጋናይዜሽን እዮም። ግን ድሓር እውን ናይ እቲ ኤሪትሪያን ሎውላንደርስ ሊግ ዝብል ናይ ደቂ መታሕት ከምዚ ሊግ ገይሮም ማለት እዩ። እሳ ሲቪክ ሶሳይቲ። ሕጂ እቲ ማኒፌስቶ ናቶም እንድሕር ኣንቢብካዮ ናይተን ፖለቲካ ውድባት፣ ኦልዞ ኣይደንቲቲ ፖለቲክስ ኣየንበብክዎን። ናይ ኩናማ፣ ናይ ሳሆ፣ ናይ ሰልፊ ኣናህዳ ኣነ to be honest with you, I didn't read it. እቶም ናይ ኤሪትሪያን ሎውላንደርስ ሊግ ዝብል ኣንቢበዮ። ንሶም እንታይ ሽሙ ኤሪትሪያን ናሽናል ዩኒቲ ንዕኡ ትሬት ዝገብር ኣይኮነን፣ ንዕኡ ከምዚ ዘህድድ ነገር ኣይኮነን። ግን እንታይ እዮም እቲ ዝያዳ ኣብ ናይ ሎውላንደርስ ኣብኡ የተኩሩ። ምክንያቱ ንሕና خلاص we have been excluded, somehow we have to regroup, organize. ገለ ጽቡቕ ነገራት ገይሮም ክትብል ትኽእል። ምክንያቱ ኣብቲ ናይ ካልቸር እዮም ዝያዳ ፎከስ ዝገብሩ። ኣብቲ ነቶም ካልኦት እንታይ ይብሉ፣ ንሕና ተወዲብና፣ ናይ ደቂ መታሕት ሊግ ጌርና፣ as one group, as one block ምስቶም ካልኦት ኣካላት ናይቲ ናይ ሕብረተሰብ ኤርትራ ምስኦምሲ ክንዛተ ንኽእል ኢና። ክንዲ ኩሉ ተፈናጪሉ ኣትሊስት ሓደ ብሎክ። እሶም እውን ብዙሕ ሽግር ኣጓኒፍዎም ማለት እዩ። መጀመርታ እታ ሎውላንደርስ ትብል ንዓ ክገልጹ ብዙሕ ኣሸጊርዎም። ኣነ ሓንቲ ናተይ ርእይቶ እንታይ ሽሙ እንተዝብሉ ምሓሸ ነይሩ። ኤሪትሪያን ሊግ ኦፍ ዘ ማርጂናላይዝድ ወለ ከምኡ ምሓሸ ነይሩ ማለት እዩ። ምክንያቱ እቶም ማርጂናላይዝድ ዝኾኑ ብዙሓት እዮም። ካብ ኩሉ እዮም ደኣ። ካብ ኩለን፣ እንታይ ኢኻ ትብሎ? እተን ኤትኒክ ግሩፕ ናይ ኤርትራ፣ እወ። ኢንክሉዲንግ ትግርኛ እቶም። ስለዚ እታ ሽም ቁሩብ ኣሸጋሪት ነይራ፣ ግን እቲ ማኒፌስቶ ናቶም ክተንብቦ ከለኻ፣ ብዙሕ ዘፍርሕ ነገር ኣይኮነን። ሕጂ እዚ እቲ ምኽንያት ናቱ ገሊጽናዮ። ምኽንያቱ እዞም ጉጅለታት ኩሎም ካብ ስልጣን ተወጊድና ይብሉ። ክንሳተፍ ኣይከኣልናን፣ ኣብ ፖለቲካ ኮይኑ፣ ኣብ ኢኮኖሚ። ስለዚ we have to do something, we have to regroup and fight for our rights፣ ከምኡ ዝብል ኣበጋግሳ ማለት እዩ። ሕጂ እቲ ኣገዳሲ ነገር እንታይ ማለት እዩ? እቲ ቅድም ኣቢለ ዝገለጽክዎ፣ is this effective? ብኸምዚ ሰራርዓ ንህግደፍ ቻለንጅ ክትገብሮም ትኽእል ዶ? ከምኡ እውን ናትካ መሰላትካ ሪገይን ክትገብር ትኽእል ዲኻ? ካብቲ ኣብ ዓለም ዘሎ ምንቅስቃስ እንታይ ሽሙ እዩ? It doesn't look an effective way. ከምቲ ናይ ሲቪል ራይትስ ሙቭመንት ዝበልናዮ፣ ከም ናይ ANC፣ ከምቲ ናይ LGBT፣ ካልኦት ምስ ተሓወስዎም እዮም ክዕወቱ ዝኽእሉ ማለት እዩ። ሕጂ ኣነ ነዞም ናይ ኤሪትሪያን ሎውላንደርስ ሊግ ከምኡ ኢለዮም፣ ከምኡ ኢለ ነይረ፣ ኢለዮም፣ ኣብታ ቀዳመይቲ ጉባኤ ናትኩምሲ እታ ሎውላንደርስ ትብል ክትቅይርዋ፣ እንተ ትቕይርዋ ምሓሸ። ምኽንያቱ እቲ እንታይ ኢኻ ትብሎም፣ እቲ ሌጂቲመት ዝኾነ ዲማንድስ ኣለዎም። ሓቂ እውን እዩ። ሕጂ ኣብ ኤርትራ እንድሕር ርኢናዮ፣ ከምዚ ዶሚኔሽን ኣሎ። ዶሚኔሽን ከማን እንታይ ማለት እዩ? ኩሉ እቲ ትግርኛ ናይ ትግርኛ ሕብረተሰብ ኣይኮነን። ካብቲ ናይ ትግርኛ ሕብረተሰብ እውን ዝተነጽጉ ኣለዉ። ምኽንያቱ እቶም ህግደፋውያን ጥራሕ እዮም። እቲ ኩነታት ዘሎ ንዕኦም እዩ ዝጠቀመ ማለት እዩ። ስለዚ ብዙሓት ኤርትራውያን ማርጂናላይዝድ ኮይኖም ኣለዉ። ሕጂ ንኩሉ ዝኣክብ ሽም እንተ ምጥቃም ይሓይሽ ብዝብል፣ ምኽንያቱ እሱ ብዝያዳ ኢፌክቲቭ ክኸውን ይኽእል ማለት እዩ። Still I'm trying to talk and argue for this፣ ምኽንያቱ ፍሉጥ እዩ። እንድሕር ናይ ሓደ ሪጅን ኢልካ እቶም ካልኦት ጆይን ኣይገብሩኻን እዮም ማለት እዩ። Although they have the same issues, they suffering from the same issues። ንግዚኡ እዚ ሪያሊቲ ማለት እዩ ኣብ Eritrean politics። እዚ ናይ መንነት ፖለቲካ is a reality። ቀስ ኢልና ሴንሲቲቭሊ ከመይ ጌርና ማኔጅ ንገብሮ፣ ንሱ እዩ እቲ ኣገዳሲ ሕቶ ሕጂ። ንሱ ድማ ከምቲ ቅድሚ ሕጂ ጠቒስናዮ ዝነበርና፣ ማኔጅ ንክትገብሮ you have to engage። Engage means ብዝተኻእለ መጠን፣ እዞም ግሩባት እዚኦም፣ so far ንበበይኖም ዝዛረቡ ዘለዉ። ሕጂ ንኣብነት እቲ ናይ Eritrean Lowlanders League፣ እቲ ጽሑፋት ናቶም ብዓረብኛን ብእንግሊዝኛ፣ እቶም ካልኦት ዳቱ እንታይ ይብሉ ኣለዉ ኣይሰማዕዎምን። ያዕኒ፣ እንታይ ማለት እዩ? Okay, so you creating a gap instead of bridge፣ ከምቲ ዝብልዎ ዘለዉ፣ you creating a wall። ስለዚ ሰብ ይዛረብ የለን ማለት እዩ፣ ይዛተ የለን። I think 90% እዞም ኩሎም ግሩባት ክሰማምዑ ይኽእሉ ማለት እዩ። ሕጂ እቲ ዘድሊ ዘሎ ከመይ ጌርካ፣ እንታይ ኢኻ ትብሎ፣ እቲ ፎረም፣ እወ፣ ባይቶ ንኩሉ ዝሓቁፍ፣ ኩሎም ኣብኡ ዝዛተዩሉ ዝኽእሉ ክፍጠር ኣለዎ ማለት እዩ። ምንጻጉ ኣሸጋሪ እዩ። እዚ ናይ ኩናማ እዩ ኢልካ ክትነጽጎ ኣሸጋሪ እዩ። እዚ ናይ ሳሆ ኢልካ ላብላብላ። ምኽንያቱ፣ ምስ ነጸግካዮ፣ ከምቲ ቅድሚ ሕጂ ዝበልናዮ፣ እቲ ናይ ኮሚኒኬሽን ማዕጾ ተዓጽዎ ኣለኻ ማለት እዩ። ከምኡ ክቕጽል እዩ ማለት እዩ። ድሕሪኡ፣ ድሕሪ ናጽነት፣ ሶሪ፣ ድሕሪ እዚ ዲክታቶራዊ ስርዓት ምስ ወደቐ፣ ኣሸጋሪ ክኸውን እዩ for transition to rule of law። ኩሉ ግዜ እንዲና እዛ rule of law ንዓ እንዲና ንደጋግማ ዘለና። ንሳ ስሙዝ ትራንዚሽን ክህሉ፣ ሕጂ፣ ካብ ሕጂ ሰብሲ ክዛረብ ኣለዎ፣ ክዛተ ኣለዎ ማለት እዩ። ድሓር ከማን ኣብ ውሽጢ ዘሎ ተዓቢሱ እዩ ዘሎ። ኤርትራ፣ ብረት እውን ኣሎ ኣብቲ ዓዲ። ብረት ኣብቲ ውሽጢ ዓዲ ኣሎ። ብረት፣ ካብ እቶም ወጻኢ እውን ዘለውን ብቐሊሉ ብረት ክረኽቡ ይኽእሉ ማለት እዩ። ሕጂ እንድሕር ስምምዕ የለን፣ እንድሕር ከምዚ እንታይ ኢኻ ትብላ፣ ኣምብሬላ ኣብኣ ዘተ እንገብረሉ ኣብቲ ዓበይቲ ነገራት ከይተሰማማዕና እንድሕር ለውጢ መጺኡ ኣብ ኤርትራ ኣሸጋሪ ክኸውን እዩ። This is common sense። ዝኾነ ሰብ ክፈልጦ ይኽእል። ኤግዛምፕልስ ኣለና። እዚ ናይ ሊብያ ኣሎ፣ ናይ ካልኦት ሃገራት እውን ኣለዎ። ስለዚ ንሕና እዚኣ ክንጥንቀቐላ ኣለና። ክንነጽጎ የብልናን። እዚ ናይ መንነት ፖለቲካ ከምዚ ሪያሊቲ እዩ። We have to engage and manage it። ከምኡ በሃላ እየ። ሕጂ ኣነ ሓንቲ ዓባይ ሕቶ ኣላ፣ እዛ ናይ ህግደፍ። እቶም ናይ ኦፖዚሽን ፖለቲካል ኦርጋናይዜሽንስ ኩሎም እቲ ቻርተር ናቶም is a national charter። ንሶም እውን ሽግር የጓንፎም ኣሎ። ኣብቲ ናይ ብዙሕነት እንድሕር ክትዛረብ ኮንካ፣ although they all advocate for a national program, blah, blah, blah፣ እቶም ኣባላት ናቶም ክትሪኦም ከለኻ፣ እሶም እውን somehow are organized along identity politics። ሕጂ ኣነ ንሓደ ሓቲተዮ፣ እስኹም ንነዊሕ ግዜስ ካልኦት ክትከስቡ ኣይከኣልኩምን ኢለዮ። ንሱ ዘዕግብ መልሲ ሂቡኒ። እቲ ማዕጾ ክፉት እዩ ኢሉ። ንሕና እቲ ፕሮግራም ናትና ፍሉጥ እዩ፣ እቲ ማዕጾ ክፉት እዩ። እቶም ካልኦት እንተዘይመጹና እንታይ ክንገብር? ነቶም ናትና ዝመጹ ዘለዉ ንዕኦም፣ ኖ፣ ኖ፣ ንስኹም ምሳና ኣይትሰለፉ ክንብሎም ኣይንኽእልን ኢና ኢሉ። እቶም ካልኦት ይመጹና የለውን፣ እሞ እንታይ ክንገብር ኢሉ። ሕጂ እዚ እንታይ ይርኢ መስለካ? ኻላስ፣ ሰብ ተፈላልዩ ኣሎ። ብናይ ኣይደንቲቲ፣ እንታይ ክትብሎ፣ ሳምሃው ንበበይኖም ክጥርነፉ ይፈትዉ። እዚ ድማ እንታይ መስለካ፣ እቲ ፖለቲካ ናትና መቹር ስለ ዘይኮነ፣ ከምኡ እውን ከምዚ ክዳነ ብዙሕ ግዜ ይገልጾ እዩ። ዘመናዊ ዝኾነ ናይ ፖለቲካል ሲስተም የብልናን። ወዚ ኩሉ ሽግራቱ ካብቲ ድሕሪ ናጽነት ዝመጸ፣ እዚ ሃገርሲ ብሕጊ ተመርሓትን፣ ብሕጊ ኣይተመሓዳደረትን። ስለዚ ኩሉ ኻላስ እዚ ኩሉ ሽግራት ብኡ ዝመፀ ማለት እዩ። ኣነ እታ ሓንቲ ሕቶ ክብላ ዝደሊ ዘለኹ፣ ሕጂ ነቶም ናይ ፖለቲካል ኦርጋናይዜሽንስ ፈሊጥናዮም ዝበዝሑ ፖለቲካል ኮይኑ፣ ዋላ እቶም ናይ ካልኦት እውን እቶም ግሉፅ ዝኾነ ኣሽማት ዘለዎም ከምዚ ናይ ኩናማ፣ ሳሆ፣ ላብላብላ፣ ኣይደንቲቲ ፖለቲክስ እዮም። ኣብ ኣይደንቲቲ ፖለቲክስ ተደሪኾም እዮም ዝሰርሑ ዘለዉ። ናይ ህግደፍ ንዓስ ክንፈልጣ ኣለና፣ ንዓ መልሲ ክንህብ ኣለና። ኣብዚ ናይ ኣዋሳ ብዙሕ ሽግር ፈጢራ ንሳ። ገሊኦም እንታይ ሽሙ እዮም ይብሉ፣ ዲክታቶርያዊ ስርዓት እዩ። ገሊኦም no, this is ትግርኛ elite leading the country፣ ትግርኛ hegemon ኣሎ ይብሉ። ዓቢ ሽግር ፈጢራ። ግን I think ኣብ መጨረሻ ተሰማሚዖም፣ እዚ ዲክታቶርያዊ ስርዓት እዩ፣ ግን ብዙሕ ታክቲክ ይጥቀም ማለት እዩ። ብዙሕ ኤግዛምፕልስ እውን ኣለና። ብዙሕ ታክቲክ እዩ ዝጥቀም። ስለዚ ኤግዛክትሊ ክትርድኦ ኣሸጋሪ እዩ። ኣብኣስ ተሰማሚዖም ኣብ መጨረሻ፣ ያኒ፣ you cannot blame, although እታ ናይ ኦፊሻል ላንጉጅ ዓብሊላ ዘላ ትግርኛ እያ። እቲ ዝበዝሕ ኣብያተ መንግስቲ፣ እቲ ኪ ፖዚሽንስ ብናይ ትግርኛ እዩ ዝምራሕ። ግን still you cannot blame ትግርኛ ብሄረሰብ። ምክንያቱ ከምኡ ምባል ጌጋ እዩ። ብዙሓት እውን ኣለዉ ካብ ትግርኛ ነዚ ነገር ነፂጎሞ ዘለዉ፣ ምስ ካልኦት ይሰርሑ ኣለዉ። መታን ንኩሉ ማዕረ ዝኾነ፣ እንታይ ኢኻ ትብሎ፣ ራይትስ ክረክብ ማለት እዩ። ሕጂ ንኣብነት፣ it's complex። ህግደፍ ብጣዕሚ ኮምፕሌክስ ዝኾነ ኦርጋናይዜሽን እዩ። ብዙሕ ብዙሕ ኤግዛምፕልስ ኣለና። ድሕሪ ናፅነት ብዙሕ ግዜ ተለዋዊጦም። ሓንሳብ ምስ ኢራን እንታይ ሽሙ ገብሩ ሪሌሽንሽፕ፣ ሓንሳብ ምስ ቀጠር፣ ሓንሳብ ምስ እስራኤል፣ so forth, so forth። ኣብ ውሽጣ እውን እንድሕር ርኢኻዮ፣ ሕጂ ንኣብነት ሓንቲ ኤግዛምፕል ንውሰድ። እዛ ድሕሪ እዛ ናይ ስርሒት ናይ ፎርቶ ምስ ፈሸለት፣ እንታይ ገይሮም? ከምዚ ናይ ሓደ ግሩፕ ምንቅስቃስ ከምኡ ክገብሩ፣ ከምኡ ክገልፅዎ ክኢሎም፣ ፈቲኖም፣ ግን ኣይተዓወቱን። ምክንያቱ እቲ ህዝቢ ኦልሬዲ ተረዲእዎም። ሕጂ ዝኾነ ታክቲክ ናቶም ክሰርሕ ኣይኮነን። ህዝቢ ዝኣክል ተመክሮ ወሲዱ ኣሎ። ኣብታ ናይ ፎርቶ መን እዮም ዝያዳ ዝነፀጉዎ? እቶም ናይ ትግርኛ ሕብረተሰብ እዮም። ኤግዛምፕል ኣለና። ኣሰና ንበይኑ 35,000 ዶላር ድዩ ከምኡ ነታ ፋሚሊ ናይ ወዲ ዓሊ ገንዘብ ሬይዝ ገይሮም። እዚ እንታይ የርእየካ? ወቱ ናይ ኣሰና ቤዝ ዝበዝሐ እቶም ኮንትሪቢዩት ዝገበሩ ናይ ትግርኛ እዮም። ስለዚ እንታይ ማለት እየ? ከምቲ ክዳነ ዝበለ ታቦ ኢሹ ዝኾነ ኩሉ ግዜ ክትሓባብዖ ኣይትኽእልን ኢኻ። ክነውፅኦ ኣለና ማለት እዩ። ሕጂ I think we are on the right track። ኣዌርነስ ኣሎ፣ ክቕሽሸና ዝኽእል ዝኾነ ጉጅለ የለን። ምክንያቱ ኩላትና enough, we suffered enough። እንታይ ዘድሊ ዘሎ ማለት እዩ? ሰብ ሓቢሩ ብሓንሳብ ክሰርሕ፣ እዚ ናይ ይኣክል ካምፔይን እውን ሰብ ይእክቦ ኣሎ። ከምኡ እዩ ዝመስል። ሓንቲ ዝያዳ እንታይ ኣላ፣ ከምዚ ኢሞሽናል ጥራሕ ዘይኮነ፣ ብዝተኻእለ መጠን ብዝቐልጠፈ እዋን ዓቢ ኣምብሬላ ንኩሉ ዘዛተ ክፍጠር ኣለዎ ማለት እዩ። ስለዚ ኣብ ኣይደንቲቲ ፖለቲክስ ኢና ንዛረብ ዘለና። እቶም ኣነ እቶም ኢቭን ህግደፍ ሳፖርት ዝገብሩ ብዙሕ ይዛረቦም እየ፣ ይፈልጦም እየ። I have social connection with them. I don't doubt ከምዚ ንኤርትራ ይፈትዉ እዮም። They are nationalists። ገሊኦም እውን ultra nationalists, which is not good። ግን ብታሕቲ ከመይ ገይሮም እዚ ሕጂ ንኣብነት እዞም ኣብ ወፃኢ ዘለዉ፣ ኣነ ኣብኦም እየ ዝዛረብ ዘለኹ፣ እዚ ኩሉ ጌጋ እናረኣዩስ ክሳብ ሕጂ ነቲ ስርዓት ምድጋፎም on top of their ንኤርትራ ምፍታዎም ካልእ እንታይ ኣሎ ዝብል፣ እዚ ሕቡእ እዩ፣ ክትፈልጦ ይኽእልካ ማለት እዩ። ስለዚ I think ኣነ ኣብ ምንታይ ውድእ ማለት እየ፣ እዚ ኣይደንቲቲ ፖለቲክስ ዘሎ ብዝተኻእለ መጠን ኢንጌጅ ክንገብር ኣለና፣ ማኔጅመንት ክንገብር ኣለና፣ መታን ሽግር ከይኸውን ኣብ ትራንዚሽን። ከምኡ በሃላ እየ። ይቐንየለይ። ግርም፣ ዶክተር፣ ናብ ኪዳነ ክምለስ እየ፣ ምኽንያቱ ሓደ ዝተናኸፈ ነጥቢ ስለ ዘለዋ፣ ዶክተር፣ እዋ፣ እዋ። ኣብዚ ደጊምካ ተንኪፍካየን ስለ ዘለኻ፣ ብዛዕባ ኣይደንቲቲ ፖሊቲሽንስ፣ እዋ፣ እዋ። ኣብ ህልዊ ክውንነትና፣ ኣንጻር ዕብለላ መን እዮም ዝቃለሱ ብምባል ከቕርቦ ክፍትን እየ። ግን፣ ናይ ሕቶን ርእይቶን ክህቡ ዝኽእሉ ግዜ ስለ ዘለና፣ ደድሕሪኡ ስዒብካ ኪዳነ ክትቀርበልና ኢኻ። ክቡራት ተኸታተልትና፣ ንሕቶ ወይ ርእይቶኹም፣ በቲ ዝጠቐስክዎ ቁጽሪ ቴሌፎን 519 661 3600 ደውሉልና። ነዛ ንጉየሉ ትብል ዜማ እናሰማዕና ኸኣ ንከታተል። ሃሎ። Good morning፣ ኣነ ዞር፣ ኣነ እብራሂም እየ። ሃሎ እብራሂም። Well፣ ትዛረብዎ ዘለኹም ኩሉ ጽቡቕ እዩ፣ ግን እቲ መሰረቱ ግን ኣይሓዝኩሞን ኣለኹም። ሕጂ፣ ዘረባይ ይደጋግም ኣለኹ፣ ይደጋግሞ ኣለኹ። ኣነ ዘድልየን ዘሎ ሕጂ ኮፍ ኢልና ክንረዳድኣሉ ንኽእል ቦታ፣ ተፈጢሩ እምበር ኣብዚኣ ብሰዓት ዝውዳእ ነገር ጉዳይ ኣይኮነን። እዚ ጉዳይ ሕጂ ኣነ ካብ መሰረት ገይ ሌዝቢያን ከመይ ኢሉ መፅዩ፣ ሃይማኖት ከመይ ገይሩ መፅዩ፣ ሓልዮት ከመይ ገይሩ መፅዩ ፅሒፈ ጀካ ከተንብቡ ጥራሕ ከም ዘድሊ ዘሎ። ካብኡ ኦኬ፣ ርእይቶኹም ትወስዱ። እብራሂም፣ ከምቲ ዝበልካዮ፣ ካብዚ ስቱድዮ ወፃኢ ምስ ኮንኩ ደውለለይ፣ ኮፍ ክንብል ኢና። ኢንሻላ፣ ኢንሻላ። ኦኬ። ኦኬ፣ ባይ ባይ። ባይ። ሃሎ፣ ሃሎ፣ ኣሕዋት። መርሓባ። ኪዳነ ኣለኻ ዶ? ዘሩ። እወ። ቁሩብ ኣብዚ ሓደ። ዶክተር ሳልሕ ዝብሎ ዝጸንሐ፣ ቅድም እውን ኪዳነ ተናኺፍዎ ነይሩ። እወ። ሕጂ ኣብኡ፣ ከተኩረላ ዝደሊ ሓንቲ ነጥቢ ኣላ። ጽቡቕ፣ ቀጽል። ኣደላ ኣብቲ ጉዕዞና ሕጂ ሓንቲ መጋረጃ ክቕንጥጥ ደሊ ኣለኹ። እንታይ እያ፣ እዛ ኣርእስቲ እዚ ብጣዕሚ ጠንቃሚ መጀመርያ። Very provocative እዩ። ብዙሕ ኢሹስ እዩ ከዓ ደምጻልካ። እወ። ከመይ ጌርካ ነብስኻ ኣሊኻ ክትዛረብ ኣሸጋሪ እዩ። ንምንታይ ገለገሊኡ ሪሊ ካብቲ ዝሕመና ካብ ውሽጥና እንድሕር ተዛሪብና ብዙሕ ነገራት ኢና ክነውፅእ ንኽእል። ሕጂ ኣብዚ ክልተ ነገራት ኣለዋ። ኣነ ሕጂ ሪሊ ካብቲ ዝሕመኒ ካብ ተመክሮ ተሲአ ክዛረብ እንተኮይነ ሓንቲ እዚ ሰልፊ ናጽነት ኢሉ ዝጀመረ ጉጅለ ኣዝዩ ጠንቃሚ ጉጅለ እዩ። ብክሲ እዩ ጀሚሩ። ክብገስ ከሎ እቲ ናይ ኣይደንቲቲ ፖለቲክስ ናይ ብሓቂ እዩ። እታ ጽሕፍቲ ንባዕላ እንድሕር ርኢናያ እወ፣ እወ። ንሳ እታ ኣይደንቲቲ ፖለቲክስ፣ ንሳ እታ ሕማም ጥቀመላ ዝፈተነ ማለት እዩ። ሕጂ መዕበይኡ ክኾኖ እንታይ እዩ ደልዩ? እቲ ሕብረተሰብ ዘሎ ገለገለ ሽግራት ንኡ እዩ ሽንታሽሙ ገይሩ። ኣቋሲሉ። ዝገርም፣ እወ። ክሳዕ ሕጂ እውን እንተኾነ እቲ ታሪክ ኢሉ ንሱ ዝገልጾ ግልብጥ እንተበልካ ፈጺሙ ሕጂ ከሲሱስ ካብኡ ዝኸፈ እዩ። ሕጂ ንኣብነት ጀብሃ ክለዓል ከሎ ሕጂ ኩሉ ግዜ ብምንታይ እዩ ዝረአ? ከምዚ ቀንጻሊ፣ ቀታሊ፣ እቲ ጀብሃ ዝበሃል ሓራዲ ብኸምዚ እዩ ዝግለጽ። ሕጂ እንድሕር እቲ ታሪክ ግልብጥ ኣቢልና ርኢና፣ እታ ካብ 61 ክሳብ 70 ዝነበረት ጀብሃ ኣብ ውሱን ቦታታት እያ ነይራ። ዓቕማ እውን ውሱን እዩ። እቶም ኣባላታ እውን ኣዝዮም ንእሽተይ ኦርጋናይዜሽን እዩ ነይሩ። ይትረፍ ዶ ንሕብረተሰብ ኤርትራ ከራኽበሉ ንነብሱ ህልውና ናቱ ከማን ከረጋግጽ ዘሸግሮ ዝነበረ ጉጅለ እዩ። ስለዚ እዚ ገለገለ ጸገማት ኣይነበሮን ኣብ ውሽጡ ማለት ኣይኮነን። ገለገለ ቅንጸላታት ኣይተግግምን። ተኣናቕሙ ካብ ብዙሕ ክገብር እውን ዝኽእል ኣይነበረን። ሕጂ እንተወሓደ እዚ ሓቂ እዚ ክረአ ኣለዎ። ሕጂ እቲ ዝኸስስ ዘሎ ጉጅለ ግን እቲ ታሪክ ብኻልእ ዝገልጽ ዘሎ ጉጅለ እዚ እቲ ሪሊ ካብ ናይ ፖል ፖት ንላዕሊ ምጽናት ኣብ ሕብረተሰብ ናይ ኤርትራ ዝፈጸመ ማለት እዩ። ሕጂ እቲ ጽሑፋት ሕጂ ዝወጽእ ዘሎ እንድሕር ርኢና ርእስኻ ኢኻ ተልዕል። እዚ ኩሉ ብ ኤርትራ ተፈጺሙ ትብል። ስለዚ እንታይ እቲ ሓንቲ ነገር ክነረጋግጻ ዘለና ካብ 71 ክሳብ ጀብሃ ትወጽእ ቅትለት ዝፍጽም ውድ ኦርጋናይዜሽን ኣብ መዓት ሰውራዊ ቁም ነገር እዩ ተሰሪሑ። ግን ጠጠው ክብል ኣይከኣለን። ሳላ ወይ ብሰንኪ ስትራተጂ ናቱ እዩ ፈሺሉ። ብሰንኪ ሲስተም ናይ ኣሰራርሓ ናቱ እዩ ፈሺሉ እቲ ጀብሃ። እሶም ኣይኮነን ቀንጢሎሞ፣ ዋላ እቲ ናይ ወያነ ሓይሊ ኣይኮነን ቀንጢልዎ። ስትራተጂ ናይ ኣቀላልሳ ናቱ ንሱ እዩ ኣፍሺልዎ። ስለዚ እቲ ሲስተም ናይ ኣሰራርሓ ናይ ጀብሃ እዩ እቲ እምበር ንሱ ናይ ብሓቂ ሃገራዊ ከምቲ ዶክተር ሳልሕ እውን ዝበሎ እቲ ፕሮግራም ናቱ ሃገራዊ ኣሰራርሕኡ ሃገራዊ ንኩሉ ሃገር እውን ጠዲፉ ከቃልስ ዝፈተነ ውድብ እዩ ነይሩ። እቲ ናይ ቅንጸላ ዶ ገለ ዶ ዝበሃል ናይ ጥቃና እንታይ ሽሙ እዚ ነቲ ሓደ ከሲስካስ ካብኡ ንላዕሊ ንምፍጻም እዚ ሰልፊ ናጽነት ዝገብሮ ዘሎ ጸገማት እዩ ማለት እዩ። ሕጂ፣ እዚ ምጽናት በዚ ጉጅለ እዚ ዝተገብረ እቲ ታሪኽ ሕጂ ክሳብ ሕጂ እውን እንድሕር ርኢና ታሪኽ ዝግለጽ ዘሎ እቲ ሓድሽ መንእሰይ ኣዝዩ ዘንባዕ ታሪኽ እሞ ሕጂ፣ ድሕሪ እዚ ኩሉ ፕሮፓጋንዳ ናይዚ ጉጅለ እዚ፣ ኣብ ሕብረተሰብና ጥዑይ ነገራት ክንጽበ ኣይንኽእልን ኢና። እዚ ጉጅለ እዚ ናይ ብሓቂ ነቲ ሕብረተሰብ ካብ ታሪኹ፣ ካብ ባህሉ፣ ካብ ንቡሩ ካብኡ ይርሕቕዎ። ቅድሚ ሕጂ ገሊጽናዮ ነርና። ይትረፍ ዶ ነቶም መንእሰያት ነቲ ሕብረተሰብ ብምሉእ እውን ኣብ ሓደ ናይ ሶሻል ኢንጂነሪንግ ማሽን እትዩ ክቕይሮ እዩ ዝፍትን ዘሎ። ፈሺሉ። ሕጂ ከምኡ ዓይነት ኤክስፐሪመንት ኣብ ሓደ ሕብረተሰብ ጌርካ ክትፈሽል ከለኻ ሳዕቤናት ናቱ ኣዝዩ ብዙሕ እዩ። ስለዚ ሶሻል ፋብሪክ ናትና እዩ ሰይርዎ እዚ ጉጅለ እዚ። ሶሻል ፋብሪክ ናትና እንድሕር ተሰይሩ ኸ ሎሚ ኣብ ነናእሽቱ ጉጅለታት ክንባላዕ ግድነት እዩ። ሓንቲ ነገር ኣላ ሕጂ ንኣብነት ኣብ ብዙሕ ግዜ ንዛረብ ኢና ብዛዕባ ስደት ዶ ብዛዕባ ገለ ብዙሕ ሰብ ዘይጥምታ ሓንቲ ሓቂ ከውፅኣልኩም። ኣብ ኣሪዞና 2,000 ኩናማ ካብ መዓስከር ስደተኛታት ናይ ኣብ ኢትዮጵያ ዘሎ ናይ ኤርትራውያን 2,000 ደቂ ኩናማ ልክዕ ከምቲ ብዓድና ማለት እዩ፣ ምስ ዕንቆን ምስ ገለ ብፍሉያት ነፈርቲ ከምቲ ልክዕ ናይቶም ፈላሻ ማለት እዩ፣ ንእስራኤል ዝኣትዉ ብኸምኡ ናብ ኣሜሪካ ኣብ ግዜ ኦባማ ዝመፁ ኤርትራውያን ኣለዉ። ኣብ ኣሪዞና ኣብ ሓንቲ ኣብ ሰለስተ ኣርባዕተ ንኣሽቱ ከተማታት ፋሕ ኢሎም ልክዕ ከምቶም መነባብሮም ኣብ ኖርዝ ኣሜሪካ ይነብሩ ኣለዉ። ኣነ ግርም ኢሉኒ ከይደ ነዚኦም ሰባት እዚኣቶም ክበፅሕ ኩሉ ግዜ እየ ዝደሊ። ገና ኣይገበርክዋን ኣለኹ፣ ግን ረኣይዎ ብታሕቲ ዝግበር ዘሎ ምፅናት እዩ ናይ ኤርትራውያን ማለት። ግደፎም እቲ ንሪኦ ዘለና ኣብ ማእከላይ ምብራቅ እዚ ሜዲተራንያን ሲ ዋላ ኣብ ሊብያ ኣብ ሲናይ ገለ መለ ዝጠፍኡ ዘለዉ ኤርትራውያን መንእሰያት ክንደይ ብሰንኪ እዚ ጉጅለ እዚ ክንደይ ክሳራ ኢና ንርኢ ዘለና። ሕጂ ናይ ታሪክ፣ ጸገማት ጥራሕ ኣይኮነን። ስለዚ እቲ ናይ ኣይደንቲቲ ፖለቲክስ ናይዚ ጉጅለ እዚ፣ ሪሊ ኣጽናት እዩ፣ ውዱብ እዩ። ንገለ ገለ ጉጅለታት ካብቲ ሕብረተሰብ ዳርጋ ኣይ ቲንክ ታሽሙ ክገብሮ እዩ ዝደሊ ዘሎ፣ ኢራዲኬት ክገብሮ እዩ ዝደሊ ዘሎ ነቲ ሃገር ማለት እዩ። ካብ ገለ ገለ ጉጅለታት ሓደ ንኣብነት ኣብ ዝሓለፈ ኣኼባ ናይ ዓፋር፣ ስቴት ኢን ኤግዛይል ገለ ዝብል ሓደ ናቶም ኣብዚ ቦታ ዝወካሊ ብዛዕባ እቲ ኣብ ልዕሊ ዓፋር ዝፍጸም ዘሎ ሕጂ as we speak ማለት እዩ ኣብ ደንካልያ ዝፍጸም ዘሎ ገበናት ይገልጽ ነይሩ። ሕጂ it's just ዳርጋ ምጽናት እዩ። እንደ ሓደ ሕብረተሰብ ካብቲ፣ መነባብሮ ናቱ ልጊስካዮ፣ ካብ መሬቱ ልጊስካዮ፣ ክነብር እንድሕር ዘይክእሉ እቲ ሩባ ነቲ ኩሉ መሬቶም ማለት ንክራይ ንገለ እንድሕር ዓዲልካዮ፣ እንድሕር እተን ናይ ኣብኡ ተኻርየንኦ ዘለዋ ከዓ ነቲ መሬት ናትና ኢለን እቲ ሕብረተሰብ ክሃድንኦ ጀሚረን ልክዕ ከም ዝጠለበዱ ተቐይሩ ማለት እቲ ሕብረተሰብ። It's just a matter of time እቲ ሕብረተሰብ ተሃዲኑ ክጠፍእ ካብቲ ቦታ። ስለዚ ረኣይዎ እዚ ብክልቲኡ ሸነኽ ዝፍጠም ዘሎ፣ ምጽናት ማለት እዩ ናይ ሕብረተሰብ። እሞ፣ ብዙሕ ኣበሳታት እዩ ዝፍጸም ዘሎ ኣብ ታሪኽና፣ ኣብ ሶሻል ፋብሪክ ናትና፣ ኣብ ሕብረተሰባዊ ጉጅለታት ናትና። ኣብ ኩሉ ኤርትራውነት ብሓፈሽኡ ዝፍጸም ዘሎ በዚ ጉጅለ እዚ ናይ ኣነ ቅድሚ ሕጂ እዚ ምኽሳስ ብምጽናት ንሓደ ግሩፕ ማለት ሃገራዊ እየ ንዝብል፣ ክትከሶስ የሸግረኒ ነይሩ። ሕጂ ግን እቲ ፋክትስ ዝወፅእ ዘሎ ካብ ኤርትራ እንድሕር ርኢናዮ ናይ ብሓቂ ሪያሊቲ እዚ ይፍፀም እዩ ዘሎ። እሞ እቲ ኣርእስቲ ጠቃሚ እዩ ዘብለኒ ሓንሳብ ክሳብ ኣብ ኢሞሽን ይስሒብ እኳ እዩ ዝኣቱ። እሞ እቲ ብዙሕ ነገር እዩ ዝፍፀም ዘሎ ንምባል እዩ። ስለዚ እዚኣ ንግዜ እዘን ክልተ ነገራት እዚኣተን ጠቒሰ ጠጠው ክብል ዘለኻ ብዙሕ እዩ። ኣብ ታሪክ እንድሕር ተመሊስና እሞ ኸዓ፣ ክንደይና ክንጠቅስ፣ ክንደይና ኢና ኸዓ ኢና ክንገድፎ፣ እቲ ኪዳነ ብዙሕ ብዙሕ ተናኺፍዎ እዩ። ኣነ I think ክስዕልካ ፕሮቮክ ጌርካ ምግዳፍ ይሓይሽ መስለኒ። ሰብ ባዕሉ ክፍትሽ ገለ። ኣነ ሕጂ ነዚኣ ንምንታይ እየ ዘምፅእ ዘለኹ? ዝኾነ ይኹን ሪሰርቸር፣ ዝኾነ ይኹን ታሽሙ መበገሲ ክትኮኖም። ኣብ ሓቂ ወይ ኣብ ገለ ነገር መደምደምታ ክትበፅሕ እንድሕር ደሊኻ ገለ ገለ ሓቅታት ኣሎ ክትጥምቶ ዘለካ። በቃ ጀብሃ ኣይኮነን። እታ ጀብሃ ናይ ደረጃ ምዕባለ ጀማሪት ሰውራ እያ። ካብ ጀመረትሉ ክሳብ ሓደ ውሱን ግዜ ዝነበረ ፀገም ዓቕማ ገለመለ እቲ ሪች ናታ ክሳዕ ክንደይ። ስለዚ እቲ ክስታት እውን ብመጠን ክኸውን ኣለዎ። እዚ ንምባል እዩ። ካብ ሓሊፉ ኸዓ እቲ ጀብሃ ንባዕሉ ኣይትረፍ ዶ ክቕፅል እቲ ዝለዓለ ኣገባብ ኣሰራርሓ ናይ ምጥርናፍ ናይ ሕብረተሰብ ዝጥቀም ዝነበረ ጉጅለ እዩ። ስለዚ ስለ ከምኡ ስለ ዝኾነ እዩ ኸዓ ተሃሪሙ። እሞ እዚታት ገለመለ ምትንካፍ ኣገዳሲ እዩ። ስለዚ ቁሩብ ሳኒቲ ዘለዎ ዓይነት ኣተሓሳስባ ኣብቲ ዝካየድ ዘሎ ፀገማት፣ ኣብ ኤርትራ ወይ ኣብቲ ዝካየድ ዘሎ፣ ቁርቁሳት፣ ገለ ጥዑይ ዓይነት ኣረኣእያ፣ ጥዑይ ኣስተብህሎ ምእታው ኣገዳሲ እዩ ዝብል ስምዒት ስለ ዝሓደረኒ እየ ትንክፋ ዘለኹ። Thank you። ግርም፣ ሓንቲ ኣብ ንክልቴኹም፣ ኪዳንን ዶክተር ሳላሕን ክትርእይዋ ዝደልየኩም ቅድሚ ናብቲ ምዕጻው ምቅርራብና፣ እቲ እዚ ኣይደንቲቲ ፖለቲክስ ኣብ ምልዋጥ ስርዓት ህግደፍ፣ ክጻወተሉ ዝኽእል፣ ተራ፣ እንታይ እዩ? ዶክተር። እወ፣ መጀመርታ ኪዳነ መስለኒ። ኦኬ፣ ኪዳነ። እወ። ዶክተር ሰላሕ፣ I think ኣነ እዚኣ ሲ፣ ኣነ ንወዲ ተስፉን ርኢኻ ዶክተር ሳላሕ ኣሪግና ኢና፣ ስምዒት ገለ ስዕረና እዩ። ንስኻ ግን ጉዳም ኢኻ። ዝኾነ ርእስቲ ክትዛረበሉ ትኽእል፣ ደሓር ብጽሞና ኸዓ ትሕዞ፣ ብፈሊጣዊ ጽሞና ማለት እዩ። እሞ፣ ከም ዶክተር ይብዝሑልና፣ የቐንየልና፣ ኣገድናዕ ዝሓወይ። ብጣዕሚ እየ ፈትየዮ። ዝኾነ ርእስቲ ኢንተርቴይን ክትገብሮ፣ ብትብዓት ትሕዞ ኣለኻ። ከምኡ እዩ ከማን ዘድልየና ሕጂ፣ ብጋህዲ። ሽክረን፣ ሽክረን። ያ። ንስኹም ትሕሹ፣ ንስኹም ዓቢ ተመክሮ ንዓና ኣለኩም። ከተጽድፈና ኢኻ ንስኻ፣ ንስኻ ሙሉእ ሓንጎል እዩ ዘለካ፣ ንሕና ፍርቂ ፍርቂ እኮ። ላ፣ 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 ላ። Anyway፣ ሕጂ ኣብቲ ቁም ኮመንት ኪዳነ ክገብር ደልየ፣ እወ። ሓደ እዚ ኣገባብ ኣቀራርባ እዚ ንቐጽሎ። ኣብነታዊ እዩ፣ የቐንየልና ዶክተር ሳልሕ። ካልኣይ፣ እቲ ሕቶ ኣብ ኢድና ሓንቲ ደውላ ኣላ እንዶ፣ ክጽይቓ ዝጸንሐ ን30 ዓመት። ሕጂ ንመጀመርያ ኣይኮነን እቲ ምህናጽ ሃገር ዝጅመር ዘሎ፣ ብዙሓት ፈቲኖሞ እዮም። ሕጂ ክፍትንዎ ከለዉ እንታይ ይብሉ? ፕሪሞርዲያል ኣተኣታትዋ ይብሉ፣ ከም ናይ በዓል ወያነ። ካልኦት ከዓ ኮንስትራክቲቪስት ኣተኣታትዋ ይብሉ። በዓል ሳሞራ መሸል ሕጂ እዘን ቀባይል ከለዋ ሃገር የላን፣ ስቶፕ ኢት ገለ ከምዚ ጀሚሩ። ሕጂ ናይ በዓል ኢሳያስ ዓዋን እዩ፣ ደንቆሮ እዩ። ማለት ኣይቲ እዩ። ሕጂ ንሕና ግን ናይ ብሓቂ ክንዛረብ ተኮይንና ኮምፕሊትሊ ነቲ ሙሉእ ብሙሉእ ነቲ ፕሪሞርዲያል ንዕፀዎ ክንብል ጉጉ እዩ። ሙሉእ ብሙሉእ ነቲ ኮንስትራክቲቪስት ንዕፀዎ ክንብል ጉጉ እዩ። ንሕና ዘዋፃና ህዝቢ ምስ ተጋብአ ንሱ ዘድልዮም ቀንዲ ሕቶታት ኣልዒሉ ክካትዓሎም እዩ። መጀመሪ ዝኸውን ናይ ሓባር መበገሲ ከምቲ ዝበሎ ዶክተር ሳላሕ። ካልእ ከዓ ቀንዲ ጠቒስወን እዩ። ድሕሪ ዲክታተር እቲ ሜንያ ህግደፍ፣ I think ከም ኣርእስቲ ንሓዞ። ሕጂ ኸ ትንክፍ ትንክፍ ኣክን ነብሎ። ግን ሊብያ ርኢና፣ ሱርያ ርኢና፣ 3 ደቂቕ እየን ተሪፈናና ዘለዋ። ሶማል ርኢና። ሕጂ ንጠንቀቕ ናብኡ ካይንደግም ኢሉ ዶክተር ሰላሕ። ሓቁ እዩ። ሕጂ ካብ ብሕጂ ንድሓር፣ ካብ ብሕጂ ጀሚርና ንጋባእ፣ እቲ ባይታ ንመድምዶ። እቲ ናይ መንነት ፖለቲካ ኩሉ ግዜ ምሳና ክህሉ እዩ። እታ ሃገረ ኤርትራ እንዳዓበየት እንዳዓበየት ዝወሓደ ናይ መንነት ፖለቲካ ኣሎ። እንዳተፀየቀት ክትከይድ ከለካ በዝሕ እቲ ማእከላይ ስልጣን እንድሕር ተሃሪሙ እቲ ናይ መንነት ፖለቲካ ይተስእ ኣይተስእ ይፈልሕ ኣሎ ማለት እዩ። ይፈልሕ ኣሎ ማለት እዩ። ሕጂ ቀልጢፍና እቲ ሓድነት ምስ ብዙሕነት ዝበልናዮ ፖለቲካና ንዑ ከነተኣታቱ እንድሕር ጀሚርና እቲ ዝለዓል ናይ መንነት ፖለቲካ ሃሳይ ኣይኮነን። ገለገሊ ናይ መንነት ፖለቲካ ከዓ ሃናፂ እዩ። 100% ናይ ደቂ ኣንስትዮ ኣተራጉሙ ክንፈላለ ንኽእል። ማሕበር ተምሃሮ እዚ እውን ናይ መንነት እዩ። ማሕበር ኢንጂነርስ ናይ ሞያውን እዚ እውን ናይ መንነት እዩ። መላእ ሃገር ሓቋፍ መንነት ፖለቲካ እውን ክህሉ እዩ፣ ነቲ ሃገር ዝያዳ ህይወት ዝህልዋ። ስለዚ ምስ ፍትሓውነት ናይታ ንሃንፃ ሃገር እዩ ዝተኣሳሰር ኩሉ። እሞ ንሕና ንነብስና ንቐርብ፣ እቲ ጉጅለ ይቀረብ፣ እቲ ውልቀ ሰብ ይቀረብ፣ ንፍትሓዊ ፖለቲካዊ ባህሊ፣ ንሓድነት ምስ ብዙሕነት። እዚ እዩ ናብ ዝወሓደ ናይ መንነት ፖለቲካ። ብናይ መንነት ፖለቲካ ዩጎዝላቪያ ፋሕፋሕ ኢላ፣ ብናይ መንነት ፖለቲካ ሶማል ፋሕፋሕ ኢላ፣ ብናይ መንነት ፖለቲካ ኢትዮጵያ ቀጥቀጥ ፈጥፈጥ ትብል ኣላ፣ ብናይ መንነት ፖለቲካ ሊብያ እንታይ ኮይና ኣላ ንርኢ ኣለና። እሞ ሕጂ እንታይ ዝበሃል፣ ጭሕሚ ብፃይካ ክላፀስ ዋሬቨር ማይ ጭሕሚ ቃማይ ልኸ። እወ፣ ሕጂ ንሕና ክንጥንቀቕ ኣለና። ውሕጅ ካይመፀ መንገዲ ውሕጅ ፅረግ እሞ ናብኡ ገፅና ግን ብትብዓት ከነልዕሎ፣ ከምቲ ዶክተር ሳልሕ ገይሩ ትሪት ዝገብሮ ዘሎ፣ ወል ቃል ንኣትወልኩም። ዋላ እታ መን እያ ህግደፍ ኣልዕላ፣ ኩሉ ሰብ ይካታዓላ። ኦኬ። ዶክተር እያ ካይፈለጥና ከዓ ቃለስ ኣይንኽእል ኢና። የቐንየለይ። የቐንየለይ ኪዳነ። ዶክተር፣ ሓንቲ ደቂቕ፣ ደቂቕን ፈረቓን ኣላትና። ኣብ መወዳእታ ብዛዕባ እዚ ክትብሎ ትኽእል እንተሎካ መዛዘሚ ንሎሚ። እወ፣ እታ ናይ መንነት ፖለቲካስ ክነፅጎ የብልናን። እቶም መራሕቲ ናትና፣ እቶም ናይ ኦፖዚሽን ፖለቲካል ሊደርስ ይነፅግዎ። ከምኡ እውን ገለ ናይ ኣባላት ናይ ሲቪክ ሙቭመንት ኣለዉ፣ ይነፅግዎ። ወንሶም ብዙሕ ሓይሊ እውን የብሎምን። ስለዚ it will be bad if we don't manage it ማለት እዩ። ስለዚ ብዝተኻእለ መጠን እታ ናይ ሓድነት ኣብ ብዙሕነት ንሳ እያ ትሰርሕ ኢልና ተሰማሚዕና ኣብኣ። እሳ ድማ እንታይ ማለት እዩ? ምንጻግ ቦታ ክህልዎ የብሉን። መታን ክንረዳዳእ፣ ኣነ ሓንሳብ ቁርብ ይሕርቁኒ እዞም ኣብ ሓደ ጉጅለስ ይነጽግዎ። ወንሶም ዝያዳ ካብኡ ይሕሹን እዮም፣ ወይ ድማ ዝያዳ ካብኡ ሓይሊ የብሎምን። ስለዚ ፋሕ ፋሕ ኢሉ ተሪፉ ይተርፍ ማለት እዩ። ወእዚ እዩ እቲ ኣሸጋሪ። ስለዚ ንዛተ፣ ለሲ ሕጂ እዞም ናይ እንታይ ኢኻ ትብሎም፣ ENCDC፣ እዚ ናይ ባይቶ ኣብ ስዊድን ካልኣይ ናቶም ጉባኤ ገብሩ ኣለዉ። Let's see what they will come with፣ ወከመይ ገይሮም ምስ ካልኦት ክዛተዩ ይኽእሉ፣ ከመይ ገይሮም ንኩሉ ዘስርሕ፣ እሶም ንበይኖም they are one block። ከምዚ there are other blocks። እዚኦም ኩሎም ብሓንሳብ ክሰርሑ እንድሕር ክኢሎም፣ ያኒ ተስፋ ኣሎ ማለት እዩ። ስለዚ ብሓፈሽኡ እቲ መልእኽቲ እንታይ እዩ? ናይ መንነት ፖለቲካ ነመሓድሮ ደኣ እምበር ኣይንንጸጎ እዩ እቲ መልእኽቲ። Yep, 100%። ኦኬ ዶክተር፣ ግዜና ስለ ዝኣኸለ ኣብ መዛዘሚ ክንኣቱ ኢና። የቐንየለይ ንናይ ሎሚ መደባትና። ክቡራት ተኸታተልቲ፣ ናይ ሎሚ መደብና ኣብዚ ይፍጸም። ስለ ዝተኸታተልኩምና ኣመስግን። ኣብ ቀጻሊ መደባትና ክሳዕ ንራኸብ ደሓን ቀንዩ። ዝኽሪ ነቶም ከቢድ ዝለዓለ ደረጃ መስዋእትነት ዝኸፈሉልና ሰማእታት።